ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን፣ ካልኣይ ትምህርቲ፣ በረኸት፣ መበል 37 ክፋል። መዝሙር ዳዊት መበል 23 ምዕራፍ ብምሉኡ ፍቕዲ 1 ክሳዕ 6 ምዃኑ እዩ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነመት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽውአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። የሱስ ክርስቶስ ጐይታ እዩ። በረኸት እንታይ እዩ ዝብል ካልኣይ ክፍለ ትምህርትና ኢና ንርኢ ዘለና። መበል 37 ክፋል ድማ በጺሕና ኣሎና። በረኸትን መርገምን ካብ ዝብሉ ክልተ ክፋላት ምህሮ፣ መርገም እንታይ እዩ ዝብል ትምህርቲ ዛዚምና፣ በረኸት ከ እንታይ እዩ ኣብ ዝብል ካልኣይ ክፍለ ትምህርቲ ኢና ኣቲና ዘለና፣ ወይ ካልኣይ ምዕራፍ ናይቲ ትምህርቲ መበል 37 ክፋል ኢሎም ንሪኦ። ኣብ ትሕቲ እዚ በረኸት እንታይ እዩ ዝብል ድማ መዝሙር 23 ከፊትና በብሓደ ንሪኦ ኣሎና። ኣብ ዝሓለፈ ካብቲ እግዚኣብሔር ንኣይን ንኣኻትኩምን ዝሃቦ በረኸት ወይ በረኸት እንታይ እዩ ዝብል ሓሳብ ሰባት ዝህብዎ ትርጉም ፍሉይ መጽሓፍ ቅዱስ ዝህቦ ትርጉም ኢና ንምልከት ዘሎና። ምኽንያቱ ብዙሕ ግዜ ሰባት በረኸት ኢሎም ዝርእይዎ ወይ ድማ ዝዛረብሉ ምስቲ ምድራዊ ምልኣታት እዩ፣ ወይ ከኣ ምድራዊ ነገራት ምስኻዕ ምቅናዕ እዮም ኣተሓሒዞም በረኸት ዝብልዎ። ንኣብነት ሃብቲ፣ ገንዘብ፣ ብሩር፣ ወርቂ ከም ምንጪ በረኸት ወይ ከም መግለጺ በረኸት ገይሮም ዝጠቕስዎ ብዙሓት እዮም። እንተኾነ ግን እቲ ቅኑዕ ትርጉም ንሱ ኣይኮነን። እወ፣ ሓደ ካብቲ በረኸታት ዝረኣየሉ መገዲ ክኸውን ይኽእል እዩ። ነገር ግን በረኸት ንሱ ኣይኮነን። ምኽንያቱ ሰሪቖም ዝህብትሙ፣ ዓሚጾም ኣደናጊሮም ዝህብትሙ፣ ብዓመጽን ብጎነጽን ንኻልኦት ረጊጾምን ጥሒሶምን ናይ ካልኦት ስም ኣኽፊኦምን ንኻልኦት ድማ ጎቲቶም ደርብዮም ረጊጾሞም ተሳጊሮሞም ኣብ ስፋን ክብሪ ዝቕመጡ፣ ሽም ዝረኽቡ፣ መጎስ ዝረኽቡ ዝመስሉ፣ ወይ ድማ ቦታ ዝረኽቡ፣ ሰብ ግዜ ዝኾኑ ሰባት ብዙሓት እዮም። ስለዚ ሃብቲ፣ ልዕልና፣ ወይ ድማ ሽመትን ምድራዊ መዝነት ምርካብን ስም ምርካብን ምስ በረኸት ክንቆጽሮም ወይ ድማ መግለጺ በረኸት ጌርና ክንጠቕሶም እንተ ደኣ ኮይንና፣ እቶም ኩሎም ኣብ ዝፋን ተቐሚጦም ዘለዉ፣ እቶም ኩሎም ላዕላይ ቦታ ሒዞም ዘለዉ፣ እቶም ኩሎም ድማ ሃብትን ገንዘብን ደሊቦም ዘለዉ፣ ወርቅን ብሩን ተርፍን ነገር ዘለዎም ሰባት እግዚኣብሔር ባሪኽዎም ኢልና ክንዛረብ ኢና ማለት እዩ። ከምኡ እንተ ደኣ ኮይኑ፣ ኣብ ዓለም ዘለዉ ኣዝዮም ውሩያትን ህቡባትን ሰረቕትን ዓመፅትን ብስርቂ ኣዝዮም ፍሉጣት ዝኾኑ፣ ገንዘብ ካልኦት ኣደናጊሮም ዝነብሩ፣ ኣብ ናይ ንግዲ ዓለም ተዋፊሮም መስፈር እናጉደሉ ገንዘብ እናወሰኹ፣ ብዓመፃን ብሓሶትን ኣብ ስፍራ ንግስነት ወይ ድማ ኣብ ስፍራ ክብረትን ሃብትን ዝበፅሑ ሰባት እግዚኣብሔር ባሪኽዎም ክንብል ኢና ማለት እዩ። እሞ እግዚኣብሔር ባሪኽዎም እንተ ደኣ ኢልና፣ እግዚኣብሔር ንስርቅን ንዓመፃን ንግፍዕን የተባብዕ እዩ ኢና ንብል ዘሎና። ስለዚ ፈጺሙ እዚ ኣይኮነን። በረኸት ዝበሃል ገንዘብን ወርቅን ብሩርን ኣይኮነን። በረኸት ዝበሃል፣ እቲ ቀንዲ በረኸት እግዚኣብሔር ምስ ሰብ ምህላው እዩ። ስብሓት ንኣምላኽ ይኹን። ሰብ ከኣ ምስ እግዚኣብሔር ምዃኑ እዩ። ንስኻ ከም ሰብ ምስ ኣምላኽ ክትከውን፣ ብክርስቶስ የሱስ ምስ እግዚኣብሔር ተዓሪቕካ፣ ብደም የሱስ ክርስቶስ ሕድገት ሓጢኣትን ስርየትን ረኺብካ፣ ፍቕርን ሰላምን ኮይኑልካ ምስ ኣምላኽ ክትመላለስ ከለኻ፣ ሽዑ እዩ እቲ በረኸት ዝመጽእ። ሰብ ምስ ኣምላኽ ምስ ተዓረቐ፣ ሰብ ምስ ኣምላኽ ምስ ኮነ፣ ነፍሱ ምስ እግዚኣብሔር ምስ ኣላገበ፣ እቲ ከምኡ ዝመሰለ ሰብ እዩ ዝተባረኸ ሰብ ዝበሃል። ስለዚ እዩ መጽሓፍ ቅዱስ፣ "ዎ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ?" ዝብል። ስብሓት ንኣምላኽ ይኹን። እምበኣር ብሩኻት ኣሕዋተይን ኣሓተይን፣ እቲ ናይ በረኸት ምንጪ እግዚኣብሔር ባዕሉ እዩ። በረኸት ዝበሃል ባዕሉ እግዚኣብሔር እዩ። ገንዘብ ኣይኮነን በረኸት፣ እግዚኣብሔር እዩ በረኸት። ንኣምላኽ ምስ ረኸብኩም፣ ምስ ኣምላኽ ምስ ተዓረቕኩም፣ መርገም ካባኻትኩም ይውገድ። ኣብ ሕሉፍ ትምህርትና ከም ዝረኣናዮ፣ ሓጢኣት ካባኻትኩም ይውገድ። ሰብ ምስ ኣምላኽ ምስ ተዓረቐ፣ ብክርስቶስ የሱስ ምስ ኣመነ፣ ብልቡ ኣሚኑ ይጸድቕ ይብለና መጽሓፍ ቅዱስ። ክብሪ ንኣምላኽ ይኹን። ስለዚ ጽድቂ ስለ ዝረኸበ፣ ሓጢኣት ካብኡ ርሒቑ ኣሎ ማለት እዩ። ሓጢኣት ካብኡ ስለ ዝረሓቐ፣ መርገም ካብኡ ርሒቑ ኣሎ ንብል። መርገምን ሓጢኣትን ስለ ዘይብሉ፣ ኩነኔ የብሉን። ሓራ እዩ፣ ናጻ እዩ። ውጹእ ሓራ፣ ጻድቕ፣ ቅዱስ እዩ ንብል። ስለዚ እዚ ሰብ እዚ ተባሪኹ፣ ኣምላኽ ምስኡ ስለ ዝኾነ ዝተባረኸ ሰብ እዩ። ነዚ እዩ ብፁዕ ኢኻ ዝብል መጽሓፍ ቅዱስ። ብፁዕ ማለት ብሩኽ ማለት እዩ። መለሳ የብሉን እቲ ቃላት። ወእስራኤል ብፁዕ ኢኻ ክብል ከሎ፣ ወእስራኤል ብሩኽ ኢኻ ማለት እዩ። እምበኣር ብሩኽ መን እዩ ዝብል ሕቶ እንተ ደኣ መሊስና፣ እግዚኣብሔር ምስኡ ዝኾነ። ርጉም ከ መን እዩ? ብዘይ ኣምላኽ ዝኾነ፣ ብዘይ ክርስቶስ ዝኾነ፣ ኣብዛ ዓለም እዚኣ ብዘይ ኪዳን፣ ኣብዛ ዓለም እዚኣ ብዘይ ተስፋ፣ ኣብዛ ዓለም እዚኣ ብዘይ ክርስቶስ፣ ኣብዛ ዓለም እዚኣ ብዘይ ኣምላኽ ዝነብር ሰብ ንሱ እዩ እቲ መርገም ዘለዎ። ኣምላኽ ስለ ዘይብሉ ህይወት የብሉን። ክርስቶስ የሱስ ኣብ ህይወቱ ስለ ዘየለ፣ ምድሓን ስለ ዘይረኸበ፣ እዚ ሰብ እዚ ህይወት ኣብ ውሽጡ የላን። ስለዚ መርገም እዩ ውሽጡ ዝነብር። ድሕሪ ሞት ከኣ ናብ ገሃነም ይኸይድ። እቲ ብሩኽ ከ መን እዩ? ብክርስቶስ የሱስ ምስ ኣምላኽ እተዓርቀ፣ ሓጢኣቱ እተሓድገሉ፣ ክርስቶስ ጽድቁ ዝኾነሉ፣ ንክርስቶስ ዝለበሰ፣ ሰላም ኣምላኽ እተቐበለ፣ ምስ እግዚኣብሔር ብጎይታና ብየሱስ ክርስቶስ ብምትዕራቑ ምኽንያት ሰላም ዝረኸበ፣ መንፈስ እግዚኣብሔር ናብ ውሽጡ ዝፈሰሰ፣ መንፈስ ቅዱስ ማሕደሩ ዝገበሮ ሰብ፣ እዚ ሰብ እዚ ብሩኽ እዩ። ብእግዚኣብሔር ዝደሓነ ከምዚ ህዝቢ እዚ ዝበለ ካልእ ህዝቢ የለን ይብል መጽሓፍ ቅዱስ። ስብሓት ንኣምላኽ ይኹን። ኣብ ምድሪ ካብ ዘለዉ ኩሎም ሰባት ሕሩይ ህዝቢ ዝበሃል ብኣምላኽ ዝደሓነ ወይ ከዓ ምድሓን ዝረኸበ፣ ብክርስቶስ የሱስ ምድሓን ዝረኸበን ዝኣመነን ሰብ እዩ። እዚ ሰብ እዚ እዩ ብሩኽ ዝበሃል። እዚ ንክርስቶስ ስለ ዝረኸበ፣ እቲ ኣምላኽ ንወዱ ክህበካ እንከሎ፣ ንወዱ ምእንታኻ ኣሕሊፉ ዝሃቦ እምበር ዘይነሓፎ፣ ከመይ ግዳ ኩሉ ምስኡ ዘይህበና ይብል መጽሓፍ ቅዱስ። እምበኣር እቲ ብሩኽ ዝበሃል ክርስቶስ የሱስ ጎይታን ኣምላኽን ገይሩ እተቐበለ እዩ። ንጎይታና ንየሱስ ክርስቶስ ጎይታን ኣምላኽን ገይሩ እተቐበለ ሰብ፣ ብክርስቶስ ምድሓን ዝረኸበ ሰብ፣ ክብሪ ንኣምላኽ ይኹን። እዚ ሰብ እዚ ብሩኽ እዩ። እዚ ሰብ እዚ ብፁዕ እዩ። ምኽንያቱ ህይወት ወዱ ሓሊፉ እተዋህቦ፣ ህይወት ወዲ ኣምላኽ እተዋህቦ፣ እተኸፍለሉ ሰብ ስለ ዝኾነ፣ ምስ ወዱ ምስ የሱስ ክርስቶስ ድማ ኣምላኽ ኩሉ ኣሕሊፉ ሂብዎ ኣሎ። ክብሪ ንኣምላኽ ይኹን። ኣምላኽ ንወዱ ኣሕሊፉ ካብ ሃበና፣ ኩሉ ምስኡ ሂቡና ኣሎ። መጽሓፍ መልእኽቲ ጳውሎስ ናብ ሰብ ሮሜ፣ መጽሓፍ ቅዱስ፣ ዝብለኩም ዘለኹ ይነግረና። እንታይ እዩ ዝብል? ሮሜ 8ይ ምዕራፍ ፍቕዲ 32። ሮሜ 8:32 ቃል እግዚኣብሔር እንተ ደኣ ሪኢኹም ከምዚ ይብል፣ እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኩሉ ዘይህበና? ሃሌሉያ። እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይነሓፎ፣ ኣብ መስቀል ክመውት ኣሕሊፉ ዝሃቦ፣ በጃና ክኸውን ኣሕሊፉ ዝሃቦ፣ ምድሓንና ክኸውን ኣሕሊፉ ዝሃቦ፣ ህይወት ወዱ ከይበቐቐ ዝሃበና ኣምላኽ ወዱ ዝኣክል እንተ ደኣ ሂቡና፣ ህይወት ወዱ ዝኣክል እንተ ደኣ ሂቡና፣ ወርቅን ብሩርን ዶ ካብ ህይወት ወዲ ኣምላኽ ይዓቢ እዩ? እታ ልዕሊ ኩሉ ጌርና እንሰርዓን እንምነያን ጥዕናና ካብ ህይወት ዶ ትዓቢ እያ? ሰብ ኣብ ምድሪ ን100 ዓመት ብጥዕና ነይሩ፣ መወዳእትኡ ግን ገሃነም እንተኾይኑ፣ ምስ ኣምላኽ ከይተዓርቀ ጸኒሑ ንገሃነም እንተ ደኣ ኮይኑ መገዱ እንታይ ረብሓ ኣለዎ? ስለዚ እምበኣር ብሩኻት ኣሕዋተይን ኣሓተይን፣ ብጥዕና ክንነብር ምንጩ ክርስቶስ የሱስ፣ ብህይወት ክንነብር ምንጩን ምኽንያቱን ክርስቶስ የሱስ፣ ሰላም ዘለና ክንከውን ምኽንያቱ ምንጩ ምስ ሰላምና እቲ መስቀል፣ ኣብቲ መስቀል ዝወዓለ ወዲ ኣምላኽ የሱስ ክርስቶስ፣ እቲ ገንሸል ኣምላኽ ኮይኑ በጃና እተሓርደ ወዲ ኣምላኽ የሱስ ክርስቶስ፣ ጥዕናና ምንጩ ክርስቶስ የሱስ። ሃሌሉያ። ምንጪ ሓጎስና ካብቲ መስቀል እዩ ዝፍልፍል። ምንጪ ሰላምና ካብቲ መስቀል እዩ ዝፍልፍል። ካብ ቀራንዮ፣ ካብቲ ተሰቕለ ወዲ ኣምላኽ ካብ የሱስ ክርስቶስ እዩ ዝፍልፍል። ብሩኻት ኣሕዋተይ፣ ሓጎስና ካብኡ፣ ሰላምና ካብኡ፣ ዕረፍትና ካብኡ፣ ጥዕናና ካብኡ፣ ርኻብና ካብኡ፣ ኩሉ ካብቲ ኣብ መስቀል ዝወዓለ ወዲ ኣምላኽ፣ ካብቲ በጃና ሓሊፉ እተዋህበ ወዲ ኣምላኽ ካብ የሱስ ክርስቶስ እዩ ዝፍልፍል። ስለዚ ኣምላኽ እዚ ኩሉ ክኾነልና እዩ ኣሕሊፉ ኣብ መስቀል ንወዱ በጃ ኩላትና ዝሃቦ። ክርስቶስ በጃይ ዝኾነሉ ምኽንያት ኣነ ኩሉ መታን ክረክብ እዩ። እምበኣር ንወዱ፣ ህይወት ወዱ እኳ ከይበቐቐ ኣብቲ መስቀል በጃና ኣሕሊፉ ዝሃበ ኣምላኽ ከመይ ግዳ ኩሉ ምስኡ ዘይህበና እዩ ዝብለና። ስለዚ እቲ ዓብዪ ነገር፣ እቲ ቀንዲ ነገር፣ እቲ ዋና ነገር የሱስ እዩ። የሱስ ኣሎካ ድዩ? ንስኻ ብሩኽ ኢኻ። ብክርስቶስ የሱስ ምስ ኣምላኽ ተዓሪቕኪ ዲኺ? ንስኺ ብርኽቲ ኢኺ። ሃሌሉያ። ስለዚ እቶም ብክርስቶስ የሱስ ምስ ኣምላኽ እተዓርቁ ዘበሉ ኩሎም ሰላም ኣለዎም። ብክርስቶስ የሱስ ምስ ኣምላኽ እተዓርቁ ዘበሉ ኩሎም ዕረፍቲ ኣለዎም፣ በረኸት ኣለዎም። ብሩኻት ዝበሃሉ እዞም ሰባት እዚኣቶም እዮም። እግዚኣብሔር ሽሙ ንዘለኣለም እተመስገነ ይኹን። እዚኣቶም ርሑቓት ዘለዉ ሰባት ኣይኮኑን። ንስኻን ንስኽን ኣነን ኢና። ስለዚ መጽሓፍ ቅዱስ እቲ ምንጪ በረኸት ኣምላኽ ስለ ዝኾነ፣ መዝሙር 23 ክጅምር ከሎ እግዚኣብሔር ጓሳየ እዩ እዩ ዝብለና። ኣብ ዝሓለፈ ምህሮና ከም ዝነገርኩኹም፣ ጓሳ ማለት ንሕና ከም እንህቦ መዐቀኒ ካብ ማሕበራዊ መነባብሮ ሰብ ዝተሓተ ናብራ ዝነብር፣ ደድሕሪ ጥሪት እናኸደ ሓተላ ግለት ዝምእርር፣ ንኣታተን ቀለበን ዘምጻለን፣ ደድሕሪ ጥሪት እናኸደ ድማ ነተን ጥሪት ዝጓስየን ሰብ፣ እሱ ጓሳ ስለ ዝበሃል በዚ መንገዲ እዚ ኢና ንዕቅኖ። ስለዚ ጓሳ ክበሃል ከሎ እቲ ከምኡ ዝኣመሰለ ኣብ ሕሱር ናብራ ዝነብር፣ ተዓሲቡ ዝነብር ጓሳ ኢና ንስእል። መጽሓፍ ቅዱስ ግን ኣይፋልን። ክልተ ጓሶት ኣለዉ። ዕሱብ ጓሳ ኣሎ፣ ዋና ዝኾነ በዓል ጥሪት ጓሳ ኸኣ ኣሎ ይብለና። ስለዚ እቲ ዋናን በዓል ጥሪትን ዝኾነ ጓሳ እግዚኣብሔር እዩ። ብምሳሌ ጓሳ ተጠቒሱ ዘሎ። ንምንታይ እሞ እግዚኣብሔር ርእሱ ብሕሱር ቦታ ገሊጹ እንተ ኢልና ኣይፋሉን። ኣብ መጽሓፍ ቅዱስ ዘሎ ጓሳ ዝብል ቃል ጓሳ ንነገስታት ዝወሃብ መግለጺ ሽም እዩ። ጓሳ ክብል ከሎ መጽሓፍ ቅዱስ ንጉስ ዝብል እዩ ዘስምዕ። ስእሊ ንጉስ እዩ ዘርእየና እምበር ስእሊ እቲ ሕሱር ትሑት መነባብሮ ዘለዎ ዕሱብ ጓሳ ጠለ በጊዕ ኣይኮነን ዘመልክተና። እግዚኣብሔር ጓሳየ እዩ ክብል እንከሎ እግዚኣብሔር ንጉሰይ እዩ ማለት እዩ። ከምቲ ሓደ ንጉስ መራሒ ሓደ ሃገር፣ ወናኒ ሓደ ሃገር፣ ቅድሚ ህዝቡ ዝስራዕ፣ ንህዝቡ መጋብን ሓላይን ከም ዝኸውን፣ ከምኡ እግዚኣብሔር ንጉሰይ፣ እግዚኣብሔር ኣብ ርእሰይ ዝሸምክዎ ጎይታይ፣ ኣምላኸይ፣ ንጉሰይ እዩ። ንሱ ኩሉ ዝኽእልን ኩሉ ክገብር ዝኽእልን ዓቕሚ ዘለዎን ስለ ዝኾነ ከንብረኒ ይኽእል እዩ ዝብል እዩ ዘስምዕ። ከምቲ ንጉስ ኣብ ሓደ ሃገር ልዑል ስፍራ ዘለዎ፣ ከምኡ ድማ እግዚኣብሔር ኣብ ህይወተይ ኣብ ቤተይ ልዑል ስፍራ ዘለዎ፣ ከንብረኒ ዝኽእል፣ ክመርሓኒ ዝኽእል፣ ክኣልየኒ ዝኽእል፣ ክናብየኒ ዝኽእል ኩሉ ዘለዎ ንጉሰይ እዩ ዝብል እዩ ዘስምዕ። ስለዚ እምበኣር እግዚኣብሔር ጓሳኡ ዝኾነ ሰብ ንሱ ብሩኽ እዩ። ምኽንያቱ ኣምላኽ ኩሉ ዘለዎ ስለ ዝኾነ፣ ኩሉ ዝኽእል ስለ ዝኾነ። እቲ ኩሉ ዝኽእል ጽላል ዝኾነሉ፣ እቲ ኩሉ ዝኽእል ጓሳ ዝኾነሉ፣ እቲ ኩሉ ዝኽእል ኣላይ ዝኾነሉ፣ እቲ ኩሉ ዝኽእል ጽላልን መጸግዕን ዝኾነሉ፣ እቲ ኩሉ ዝኽእል መንበሪ ዝኾነሉ ሰብ እንታይ ይጎድሎ? ስለዚ በረኸት ማለት ሰብ ምስ እግዚኣብሔር ክዕረቕ ምኽኣል ማለት እዩ። ወሲኹ ዝረኣናዮ እግዚኣብሔር ጓሳየ እዩ ምስ በለ ቀዳማይ ቁጽሪ እዚ ርኢና ነርና። ኣብ ካልኣይ ቁጽሪ ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ። እቲ ንጉስ ኩሉ ዘለዎ ስለ ዝኾነ ዝጎድለኒ የብለይን። ንጉሰይ ንጉስ ሰማይን ምድርን ስለ ዝኾነ፣ ንጉሰይ ኣብ ምድሪ ዘሎ ሃብቲ ኩሉ ዝውንን ስለ ዝኾነ፣ ንጉሰይ ኣብ ሰማይ ዘሎ ሃብቲ ዝውንን ስለ ዝኾነ፣ ንወዱ ንየሱስ ክርስቶስ ዝሃበኒ ምስ ወዱ ኣብ ምድሪ ዘሎ ኩሉ፣ ኣብ ሰማይ ዘሎ ኩሉ ካብ ህይወት ወዱ ዝዓቢ ህያብ ስለ ዘየለ፣ ኣብ መንግስቱ እቲ ዝዓበየ ህያብ ወዱ ስለ ዝኾነ፣ እቲ ዝለዓለን ዝኸበረን ዝዓበየን ህያብ ድማ ንወዱ ስለ ዝሃበኒ፣ እቲ ካልእ ትሕቲ ወዱ እዩ፣ ትሕቲ ህይወት ወዱ እዩ፣ ኣይበቀለይን እዩ። ስለዚ ዝጎድለኒ የብለይን፣ ምኽንያቱ ምንጪ ኩሉ ምልኣት እግዚኣብሔር ምሳይ ስለ ዘሎ። ሃሌሉያ። እምበኣር ኣይትረስዑ ብሩኻት ኣሕዋተይ፣ ናይ ብዙሓት ስክፍታ እናቐረፍና ንኸይድ ስለ ዘሎና፣ ናይ ብዙሓት ፍርሃት እናቐረፍና ንኸይድ ስለ ዘሎና፣ ብቓል እግዚኣብሔር ኣመንቲ ኮይኖም ምስ ኣምላኽ ብክርስቶስ ተዓርቁ ሰባት ክነሶም መርገም ኣለኒ እናበሉ ዝሽቑረሩ፣ መርገም ኣለኪ ኣለካ ዝበሃሉ እሞ ንሳቶም ከዓ እወ ኢሎም ዝሰማምዑ ሰባት ምስ ቃል እግዚኣብሔራዊ ትንተና ፈጺሙ ዘይከይድ ነገር ምዃኑ ኣጸቢቕኩም ኣስተውዕሉ። ኣምላኽ ምሳኻ ምዃን እንተኾይኑ እቲ በረኸት፣ እቲ ምንጪ ኩሉ በረኸት ዝኾነ እግዚኣብሔር እንተ ደኣ ኮይኑ በረኸት፣ ንስኻ ምስ ክርስቶስ ተዓሪቕካ ከለኻ ኣብ ተዛማዲ ግዜ መርገም ኣሎኒ ክትብል ወይ መርገም ኣለካ ምስ በሉኻ እወ ኢልካ ክትእመን ከመይ ኢሉ ይከኣል? ክርስቶስ ዶ ምንጪ መርገም እዩ? እቲ መልሲ ንኹሉ ኣይፋል እንተ ደኣ ኮይኑ፣ እሞ ክርስቶስ ኣባኻ የለን ድዩ ዝብል ሕቶ ሓተካ መሊሰ። ኣይፋልን፣ ክርስቶስ ሲ ኣብ ውሽጢ ኣሎ እባ። እሞ ኣብ ውሽጥኻ እንድሕር ደኣ ክርስቶስ ንጉስ ኮይኑ፣ ኣብ ህይወትካ ንጉስ ክብሪ እንተ ደኣ ኮይኑ፣ ኣብ ቤትካ ንጉስ ክብሪ እንተ ደኣ ኮይኑ፣ ከመይ ጌርካ ክርስቶስ ምሳኻ ከሎ መርገም ኣለኒ ትብል ኣለኻ? እግዚኣብሔር ምስኡ ዝኾነ ህዝቢ ይብል መጽሓፍ ቅዱስ ብፁዕ እዩ። ኣርባዕተ ነጥቢ። ሃሌሉያ። ኣምላኽ ጽላሉ ዝኾነ ህዝቢ፣ ኣምላኽ መጸግዒኡ ዝኾነ ህዝቢ፣ ኣምላኽ መንበሪኡ ዝኾነ ህዝቢ፣ ኣምላኽ ጓስኡ ዝኾነ ህዝቢ፣ ኣምላኽ ንጉሱ ዝኾነ ህዝቢ፣ ንጉስ ዝጓስዮ እሞ ንጉስ ሰማይን ምድርን ዝጓስዮ ህዝቢ እንታይ ጉድለት ኣለዎ? ስለዚ መጽሓፍ ቅዱስ ዝጎድለኒ የብለይን እዩ ዝብል። ከም ኣማኒ ብክርስቶስ የሱስ እዚ ኩሉ ናተይ ኢልካ ትኣምን እንተ ደኣ ኾንካ፣ ትንፋስካ ክኸውን ዝግብኦ እዚ ቃል እዚ እዩ። ዝጎድለኒ የብለይን፣ ኣምላኽ ዝናብየኒ ሰብ ስለ ዝኾንኩ ዝጎድለኒ የብለይን ዝብል ድምፂ እዩ ካባኻ ክወፅእ ዝግብኦ። መዝሙር 23 መዝሙር በረኸት እዩ። መዝሙር ብፅእና ኢለኩም ኣለኹ። ተባረኹን ብፁዓት ዝበሃሉን ሰባት ዝዝምርዎ መዝሙር እዩ። እምበኣር ሎሚ ንሪኦ ሳልሳይ ነጥቢ እዩ። ዝጎድለኒ የብለይን ምስ በለ ብሳልሳይ ነጥቢ እንሪኦ እንታይ እዩ? መዝሙር ሳልሳይ ነጥቢ ዝጎድለኒ የብለይን ምስ በለ ናብ ዝዓርፈሉ ማይ ይመርሓኒ እዩ ዝብል። እግዚኣብሔር ሽሙ ብሩኽ ይኹን። መን? እቲ ጓሳ ነፍሰይ። እቲ ሕጂ ስፍራ ንግስነት እዩ ዝሕዝ እንብሎ ዘለና ጉስነት ዝበሃል፣ ጉስነት ምስ ኩሉ ሓልዮትን ናብዮትን ዝተኣሳሰር ስለ ዝኾነ፣ ጓሳ ክበሃል እንተ ደኣ ኮይኑ ነፍሳዊ፣ መንፈሳዊ፣ ስጋዊ ሓልዮትን ድሌትን ናይቲ ሰብ ክቱት ክኸውን መታን ነዚ ኩሉ ክዓምም ዝኽእል ስሉስ ኩርናዓዊ በረኸት ክህብ ዝኽእል ክኸውን ኣለዎ። ነዚ ክገብር ዝኽእል ከዓ በይኑ እግዚኣብሔር እዩ። ሰባት እንተዝጓስዩኹም ነዚ ስሉስ ኩርናዓዊ በረኸት ብምልኣት ክህብኹም ኣይክእሉን እዮም። ምናልባት ንስጋኹም ዘድሊ ነገር ክገብሩ ይኽእሉ እዮም። ንሱ እውን እንተኾነ ኩሉ ዓይነት ድሌት ስጋኹም ክምልኡ እውን ኣይክእሉን እዮም። ዓቕሞም ይውስኖ ስለ ዝኾነ ተወሰነ ነገር ክገብሩ ይኽእሉ እዮም። ኪኖ ዓቕሙ ግን ሰብ ክገብር ኣይክእልን እዩ። ድሩት እዩ ዓቕሚ ሰብ። ምዝ እንተሰሪዕናዮ ጉስነት እግዚኣብሔር ግን ድሩት ኣይኮነን። ዓቕሚ እግዚኣብሔር ልዕሊ ደረት ዓቕሚ ሰባት ወይ ከዓ ልዕሊ ኩሉ ድሌት ሰባት ኣብ ምድሪ ዘለዉ ዝተዓዛዘረ ስለ ዝኾነ፣ እግዚኣብሔር እንተ ደኣ ናይ ነብስኹም ወይ ናይ ስጋኹም ወይ ናይ መንፈስኩም ሓላፍነትን ናብዮትን ክወስድ ኮይኑ፣ ክሳዕ እዚኣ ክገብረልካ ይኽእል እየ፣ ኣይትሓዘለይ፣ ኪኖዚ ግና ዓቕሚ የብለይን ኣይብልን እዩ። ሰብ ግን ከምኡ እዩ ዝብል። ነፍስና ነፍሲ ማትና። እዝን እዝን ክገብረልካ ክእል እየ፣ ኪኖዚ ግና ዓቕሚ የብለይን እዩ ዝብለካ። ኣምላኽ ግን ዓቕሚ ኣለዎ። እግዚኣብሔር ጓስኡ ዝኾነ ሰብ ከኣ እቲ ምሉእ ዓቕሚ ዘለዎ እግዚኣብሔር ምሉእ ናብዮት ሓላፍነት ነፍስን ስጋን መንፈስን ናይቲ ሰብ ስለ ዝወስድ፣ እቲ ሰብ ኣብ ትሕቲ ጉስነት ኣምላኽ ኣትዩ ክነብርን ኪመላለስን ከሎ፣ ካብቲ እግዚኣብሔር ዝህቦ በረኸት እናተቐለበ ስለ ዝነብር ዓሪፉ ይነብር። ስለዚ ናብ ዝዓርፈሉ ማይ ይመርሓኒ ዝብል ቃል እምበኣር ከነርእዮ ከለና፣ ሓደ ዘመልክተና ቀንዲ ነገር እንታይ እዩ? ዕረፍቲ። እምበኣር ሰብ ብነፍሱ፣ ብስግኡ፣ ብመንፈሱ ዕሩፍ ኪኸውን እንተ ደኣ ኮይኑ፣ ናይ ነፍሱ፣ ናይ መንፈሱን ስጋኡን ዕረፍቲ ምንጪ ኣበይ እዩ ዘሎ? ሕጂ እውን ክመልሰኩም ናብቲ ቅድም ክብሎ ዝጸናሕኩ። ምንጪ በረኸት ገንዘብ ኢልና ስለ እንሓስቦ፣ ብሩርን ወርቅን ኢልና ስለ እንሰርዖ፣ ሕጂ እናወዳደርናዮ፣ እናመዘንናዮ፣ ሓቅነቱ እናርታዕናዮ ንኺድ። ከምቲ ብዙሓት ዝርድእዎ እሞ ንግዚኡ እቲ ርድኢት ንሓዝ፣ እወ፣ ብሩርን ወርቅን ዘለዎ ሰብ ተባረኸ ሰብ እዩ እሞ ንበል፣ ከምቲ ሰባት ዝብልዎ፣ ንግዚኡ ማለት እየ። ምኽንያቱ ገንዘብ እንተሎ ብሰማይ መገዲ ኣሎ ስለ ዝብሉ ሰባት፣ ብርግጽ ከኣ ገንዘብ ሓይሊ ኣለዎ፣ ኣይንኽሕዶን ኢና። ግደ ኣለዎ፣ ተራ ኣለዎ፣ ግን ኩሉ ክኸውን ኣይክእልን እዩ እየ ዝብለኩም ዘለኹ። ብሰማይ ክኸይደና ዝኽእል ነፈርቲ ተሰቒልና፣ ብምድሪ ክኸይደና ዝኽእል ባቡርን ማኪናን ጌርና፣ ብባሕሪ ክኸይደና ዝኽእል መርከብ ተሳፊርና፣ ዓቕሚ ኣለዎ። መን? ገንዘብ። ገንዘብ ዘለዎ ሰብ በዞም ኩሎም ዝበልናዮም ክንቀሳቐስ ይኽእል እዩ። ገንዘብ ዘለዎ ሰብ ዝደለዮ ነገር ብስጋዊ መሬታዊ ነገር ክገብር ይኽእል እዩ፣ ግን ኩሉ ክገብር ኣይክእልን እዩ። ኣብዚ እዩ እቲ ነጥቢ። ንበሎ ኸዓ እዚ ኩሉ ክገብር ስለ ዝኸኣለ፣ ኺኖዚ እሞ እንታይ ኣድልየኒ ንበል። እስከ ሕራይ፣ እዚ ኩሉ ገይሩልካስ ኩሉ መሊኡለይ ትብል እንተ ደኣ ኾንካ፣ ብገንዘብ እዛ ንጠቕሳ ዘለና ቃል ነምጻያ ሕጂ። ዕረፍቲ ክመጽእ ይከኣል ዶ? ገንዘብ ዘለዎ ሰብ ኩሉ ዕሩፍ እዩ ውሽጡ ክንብል ንኽእል ዶ? እፎይ ዝበለ፣ ዝዓረፈ፣ ሰላም ዘለዎ እዩ ኢልና ክንዛረብ ንደፍር ዶ? ነዚ መወከሲ ክኾነና፣ እቶም ሰብ ገንዘብ ምውካስ ጥራሕ እዩ ዘድልየና። ሰብ ሃብቲ ዕሩፍ ልቢ የብሎምን። ለይቲ ደቂሶም፣ ቀትሪ እውን ኣብ ምድሪ እናተመላለሱ፣ ምሉእ መዓልቲ ኣብቲ መዝገቦም ዘለዎ ስለ ዝሓድርን ስለ ዝውዕልን ልቦም ዕሩፍ ኣይኮነን። ብዛዕባ እቲ ልቦም ሓዲሩሉ ዘሎ መዝገብ ስለ ዝሓስብ፣ ብዛዕባ ገንዘቦም ስለ ዝሓስብ፣ ብዛዕባ ሃብቶም ስለ ዝሓስብ፣ ኣዝዩ ልዑል ሃብቲ ዘለዎም ሰባት ብኡ መጠን ሰላም የብሎምን። ሰብ ገንዘብ፣ ሰብ ሃብቲ፣ ሰብ ጥሪት፣ እቶም ልዑል ገንዘብ ዘለዎም፣ ብዙሕ ሃብቲ፣ ብዙሕ ወርቂ፣ ብዙሕ ብሩር ዘለዎም ሰባት፣ ብዛዕባ እቲ ዘለዎም ሃብቲ ክሓስቡ፣ ክሰግኡ፣ ክሻቐሉ ይሓድሩ እምበር ሰላም የብሎምን፣ ዕረፍቲ የብሎምን። ወይ ብኻልእ ዘረባ፣ ብገንዘብካ ዕረፍትን ሰላምን ቅሳነትን ውሽጢ ምግዛእ ኣይከኣልን እዩ። ብገንዘብካ ዝደለኻዮ ክትገብር ትኽእል ኢኻ ክንብል ከለና፣ እወ፣ ምድራዊ ንዋት ክትገብር ትኽእል ኢኻ። ኣብ ውሽጢ ነፍስኻ፣ ኣብ ውሽጢ መንፈስካ፣ ኣብ ውሽጢ ነፍስኻን መንፈስካን ስጋኻን፣ ኣብ ውሽጢ ሕልናኻን ግና ክርከብ ዝኽእል በረኸት፣ ሰላምን ዕረፍትን ቅሳነትን ክትገዝኣሉ ኣይከኣልን እዩ። መጽሓፍ ቅዱስ ግን ንእግዚኣብሔር ጓሳየይ ስለ ዝገበርክዎ ይብል ኣሎ፣ ናብ ዝዓርፈሉ ማይ ይመርሓኒ። ዕረፍቲ ምስ ማይ እንታይ ተሓሒዝዎ? መጽሓፍ ቅዱስ ከምኡ ገይሩ ዝዛረብ ኣሎ። ዳዊት ብዛዕባ ጉስነት እዩ ዝዛረብ ዘሎ። ጉስነት እንታይ ምዃኑ ከዓ ልዕሊ ዳዊት ዝፈልጥ የለን። ምኽንያቱ ካብ ንእስነቱ ጀሚሩ ጓሳ ቤት ኣቦኡ፣ ጓሳ ኣባጊዕ ኣቦኡ ኮይኑ ዝዓበየ ስለ ዝኾነ፣ ኣብ መንጎ ጓሳን መጓሰን ዘሎ ርክብ ኣጸቢቑ እዩ ዝፈልጥ። ስለዚ ከም ስእሊ ገይሩ ቀሚጥዎ ዘሎ፣ እቲ ንሱ ንባጊዕ ክጓስየን ከሎ ይገብሮ ዝነበረ ወይ ዝገብሮ ዝነበረ ተግባር እዩ። ነባጊዕ ኣቦኡ ሻኻ ኣብ ዘለዎ ስፍራ፣ ሳዕሪ ኣብ ዘለዎ ስፍራ ክወስደን ከሎ፣ ኣብ ተዛማዲ ግዜ ኣብ ጥቕኡ ወይ ኣብ ጎኑ ማይ ዘለዎ ስፍራ እዩ ዝሓሪ ነይሩ። እዚ ፍልጠት ስለ ዝነበሮ እዩ ዳዊት ነዛ ቃል እዚ ጠቒሱ ዝጥቀም ዘሎ። ናብ ዝዓርፈሉ ማይ ይመርሓኒ። ተን ጥሪት ሳዕሪ ጥራሕ ኣይኮናን ክበልዓ ዘለወን፣ ማይ ከዓ ክሰትያ ኣለወን። ኣብ ጥሪት ጥራሕ ዘይኮነ፣ ኣብ ሰብ፣ ኣብ ህይወት ሰብ እውን እንተ ደኣ መጺና፣ ህይወትና ንባዕሉ ቆይሙሉ ዘሎ ሰለስተ ክፍሊ ወይ ስሉስ ክፍሊ ናይ ህይወትና፣ ሰለስተ ርብዒ ናይ ህይወትና ማይ እዩ። ሰብ ብዘይ እንጌራ ንመዓልታት ክጸንሕ ይኽእል እዩ። ብዘይ ማይ ግና ንመዓልታት ምጽናሕ ከቢድ እዩ። ምኽንያቱ እቲ ኣብ ሰብነትና ዘሎ ማያዊ ክፍሊ እናነጸፈ ይኸይድ። ካልእ ትረፍ፣ ቆልዓ ኣብ ማሕፀን ኣዲኡ ተቐሚጡ ከሎ መነባብርኡ እቲ ማሕፀን ብማይ እተመልአ እዩ። ብቋንቋ ህዝብና መዳሕንቲ ርእሲ ይበሃል። ይቕሬታ፣ ማንታ ርእሲ ይበሃል። እቲ ማይ ኣብ ማሕፀን ዘሎ፣ እቲ ቆልዓ እንተ ደኣ ካብቲ ክውለደሉ ዝግባእ መዓልታት ደንጉዩ፣ እቲ ማይ ይነቅጽ ወይ ድማ ይነጽፍ፣ ይውዳእ ስለ ዝኾነ፣ ምንባር ነቲ ቆልዓ ድሕሪ ማይ ኣብ ማሕፀን ዘሎ ምንጻፉ ዘይከኣል ወይ ከቢድ ስለ ዝኸውን፣ ቀልጢፎም ሓኻይም ብመጥባሕቲ ክውለድ ኣለዎ። እንተ ደኣ ደይመጺኡ እቲ ቆልዓ ብመጥባሕቲ ክውለድ ኣለዎ። ካብኡ እተረፈ ድማ ክውለደሉ ዝኽእል ሜላ ተጠቒሞም ቀልጢፉ ክውለድ ይገብርዎ። ክውለድ ኣለዎ ይብሉ። ምኽንያቱ ብዘይቲ ኣብ ማሕፀን ዘሎ ማይ እቲ ቆልዓ ክነብር ኣይክእልን እዩ። ስለዚ ረኣይዎ፣ ገና ድቂ ኮይኑ ኣብ ማሕፀን ተቐሚጡ ከሎ ኣብ ማይ ይነብር። ኣብ ህይወትና ኣብ ውሽጢ ተወሊድና ሰብ ኮይንና ዓቢና ክንመላለስ ከለና ድማ ዝዓበየ ክፍሊ ህይወትና ድማ ማይ እዩ። ስለዚ ብዘይ ማይ ሰብ ክነብር ኣይክእልን እዩ። ከምቲ ሕፃን ኣብ ማሕፀን ኣዲኡ እኳ ብዘይ ማይ ክነብር ዘይክእል፣ ከምኡ ድማ ሰብ ተወሊዱ ኣብ ምድሪ ክነብር ከሎ ከዓ ብዘይ ማይ ክነብር ኣይክእልን እዩ። ስለዚ እንታይ እዩ ዝዛረብ ዘሎ መጽሓፍ ቅዱስ? ናብ ዝዓርፈሉ ማይ ይመርሓኒ። እተን ኣባጊዕ፣ እተን ጥሪት ዘድልየን ዘበለ ኩሉ ምስ በልዓ ግድን ማይ የድልየን እዩ። ማይ ምልክት ዕረፍቲ እዩ። ማይ ምልክት ህይወት እዩ። ማይ ምልክት ምንባር ሰብ እዩ። ስለዚ ከም ሰብ ዳዊት ነዚ ቃል እዚ ምሳሌ ገይሩ ክዛረብ ከሎ፣ እግዚኣብሔር ንኣይ ከኣ ብህይወት ዘንብረኒ ጓሳየ እዩ። ንሱ ምሳይ ስለ ዘሎ፣ ንኣይ ዘድልየኒ ስለ ዝፈልጥ፣ ከምቲ ጓሳ ኣባጊዕ ንጥሪቱ ናብቲ ዘድልየን ዘበለ ኩሉ ዝመርሐን፣ ናብ ሳዕርን ማይን ከም ዝመርሐን፣ ነፍሰይ ብትደልዮ ዘበለ ኩሉ ዕረፍቲ፣ ውሽጣዊ ዕረፍቲ፣ ሰላም። ሰብ ብእንጌራ ጥራይ ኣይነብርን ይብል መጽሓፍ ቅዱስ፣ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር። ሃሌሉያ። እዚ ካብ ኣፍ ኣምላኽ ዝወጽእ ኩሉ ቃል እምበኣር ንዕለት ዕለት ንሰብ እንታይ እዩ ዝኾኖ እንተ ደኣ ኢልና፣ ኣብ ውሽጢ ሰብ ዘድሊ ዕረፍትን ቅሳነትን ዝህብ መንፈስ እዩ። ቃል እግዚኣብሔር ብማይ ተጠቒሱ ኣሎ፣ ብማይ ተገሊጹ ኣሎ፣ ብማይ ተመሲሉ ኣሎ፣ መንፈስ ቅዱስ ብማይ ተመሲሉ ኣሎ። ስለዚ መንፈሱን ቃሉን ናብ ህይወት ሰብ በብዕለት እናለኣኸ ኣብ ውሽጢ ሰብ ኣትዩ፣ ቃል እግዚኣብሔር ኣብ ሕልና ሰብ ሰሪጹ፣ ኣብ ኣንጉዕ ሰብ ኣትዩ፣ ኣብ መፈላለዩ ኣካላት ሰብ ኣትዩ፣ ኣብ ውሽጢ ሕልና ሰብ ኣትዩ ዕረፍትን ሰላምን ዝህብ ወሓዚ ማይ እዩ። ሃሌሉያ። ብዝኾነ ይኹን ካልእ መገዲ ኣብ ውሽጥኹም ዕረፍቲ ክመልእ ዝኽእል ዝኾነ ይኹን ሓይሊ የለን። ሰላም ክህብ ዝኽእል፣ ተስፋ ክምልእ ዝኽእል ዝኾነ ይኹን ሓይሊ የለን። ቃል እግዚኣብሔር እቲ ብማይ ዝምሰል ቃል፣ መንፈስ እግዚኣብሔር እቲ ብማይ ዝምሰል መንፈስ እግዚኣብሔር ግን ከምቲ ከብቲ ናብ ለሰ ኸይደን ምስ በልዓ ማይ ዘድልየን፣ ከምኡ ድማ ኣነን ንስኻትኩምን ቃሉ ከም እንጌራ፣ ከም ምግቢ ኮይኑ ኣብ ውሽጥና ይኣቱ፣ መንፈሱ ድማ ኣብ ውሽጥና ከም ማይ ኮይኑ ኸዓ ዕረፍትን ሰላምን ይህበና። ሃሌሉያ። እምበኣር ብሩኻት ኣሕዋተይን ኣሓተይን፣ ብቓሉ ገይሩ ዝምግበና፣ ዕለታዊ መግብና እንጌራ ኮይኑ ዘንብረና ቃል ዘለዎ እግዚኣብሔር። ሰብ ብእንጌራ ጥራይ ኣይነብርን እዩ። እንታይ ደኣ? ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ካብ በለ መጽሓፍ ቅዱስ፣ ክንነብር ምኽንያትና፣ ህይወትና ማለት እዩ። ስንቅና፣ ዕለታዊ እንጌራና መን እዩ? ቃል እግዚኣብሔር። እዚ ማለት ግን ሰብ እንጌራ ከይበላዕና፣ ንሕና ኣመንቲ ስለ ዝኾንና እንጌራ ከይበላዕና ብቃል እግዚኣብሔር ኢና ንነብር ኣይኮንናን ንብል ዘሎና። እሱ ኣይኮነን። እንታይ ደኣ? ምንባር ማለት ከም ጥሪት፣ ከም ከብቲ፣ ከም እንስሳ ሳዕሪ እናበልዓ ምንባር፣ እንጌራ ጥራሕ እናበላዕካ ምንባር ዘይኮነ፣ ምንባር ብህይወት ኣምላኽ ንምንባር ግን ቃል እግዚኣብሔር ከኣ የድልዮ። ከምቲ ንስጋና ንነፍስና ንመንፈስናን ከኣ ምግቢ የድልዮ ዝብል እዩ ዘስምዓና። ስጋና እንጌራ ከም እንቕልቦ፣ ነፍስናን መንፈስናን ድማ ቀለቡ ቃል እግዚኣብሔር እዩ። እምበኣር እቲ ቃል ቀለብ እንጌራ ካብ ኮነ፣ ተን ጥሪት ከኣ ኣብ ሳዕሪ ጥራሕ ኣይኮናን ዝውዕላ ኢልናየን፣ ኣብ ጎኑ ከኣ ማይ ኣሎ ኢልና፣ እቲ ቃል እግዚኣብሔር ናብ ውሽጥና ክኣቱ ከሎ ዕረፍቲ ዝኸውን፣ ህይወት ዝኾነ፣ ወሃቢ ህይወት ዝኾነ ከኣ ምስቲ ቃል መንፈስ ኣሎ። እስትንፋስ እቲ ኩሉ ዝኽእል እዩ ዝፈጠረኒ ይብለና መጽሓፍ ቅዱስ። ስለዚ እቲ ዝፈጠረና እስትንፋስ እግዚኣብሔር፣ መንፈስ እግዚኣብሔር ናይ ምፍጣር ሓይሊ ዘለዎ ኣብ መንፈስና እናኣተወ ዕለት ዕለት ዕረፍቲ ዝህበና፣ ኣብ ጽንኩር ኩነት እናነበርና ክንሰግሮ መታን ክንክእል ምጽንናዕ ዝህበና፣ ተስፋ ዝህበና፣ ሓይሊ ነፍስናን መንፈስናን ኮይኑ ደው ዘብለና፣ ጸልማት ጥሒስናን ሰጊርናን ክንሓልፍ፣ ሰባት እናተሸሩ እናተጨነቑ እንከለዉ ብርግኣት ክንነብር፣ ዓሪፍናን ሃዲእናን ክንኣቱን ክንወጽእን ክንድቅስን ክንትስእን ዘኽእለና መን እዩ እንተ ደኣ ኢልና፣ ሃብትና ኣይኮነን፣ ገንዘብና ኣይኮነን፣ ወርቅናን ብሩርናን ኣይኮነን፣ ፍልጠትናን ዓቕምናን ክእለትናን ኣይኮነን፣ ተመኩሮና እውን ኣይኮነን። ንረሲኣንሲ ሰላም የብሎምን ይብል መጽሓፍ ቅዱስ። ዝኾነ ይኹን መንገዲ ሃብታማት ክኾኑ ይኽእሉ፣ ዓበይቲ ክኾኑ ይኽእሉ፣ ስሙያት ክኾኑ ይኽእሉ፣ ግን ረሲኣን ስለ ዝኾኑ ሰላም የብሎምን። መጽሓፍ ቅዱስ ግን ብእምነት ካብ ጸደቕና ብክርስቶስ የሱስ ምስ ኣምላኽ ሰላም ይሃልወና ይብለና። ብእምነት ጽድቅን ምድሓንን ምስ ረኸብና ብክርስቶስ ምስ ኣምላኽ ዕርቂ፣ ሰላም፣ ሓድነት ይሃልወና ይብለና መጽሓፍ ቅዱስ። ስለዚ ንሕና ብእምነት ጸደቕና ሰባት ስለ ዝኾንና፣ ምንጪ ሰላምና ዝኾነት ወሃቢ ህይወት፣ ምንጪ ዕረፍትና ዝኾነ ወሃቢ ህይወት መንፈስ ቅዱስ ደድሕሪ ቃሉ፣ ቃሉ ንምድሓንና ናብ ልብና ምስ ኣተወ፣ ብኡ ናይ ምድሓንኩም ወንጌል ምስ ሰማዕኩም እዩ ዝብል፣ ብናይ ተስፋ መንፈስ ቅዱስ ተሓተምኩም። ሃለሉያ። ኤፌሶን 1:13። ቃል እግዚኣብሔር ንምድሓን ናብ ህይወትና ምስ ኣተወ፣ ቃል እግዚኣብሔር ንምድሓን ናብ ህይወትና ኣትዩ ዕለት ዕለት ንምንባር ስንቅና ኮይኑ ናብ ህይወትና ክኣቱ ከሎ፣ ምስኡ ምስቲ ቃል ለጊቡ ናብ ህይወትና ዝኣቱ ድማ እንጌራ በሊዕና ማይ ከም እንሰቲ መንፈሱ ኸዓ ናብ ህይወትና ይመጽእ እሞ፣ እዚ መንፈስ እዚ ናብ ውሽጥና ምስ ኣተወ ዕረፍቲ ይኸውን፣ ናብ ዝዓርፈሉ ማይ ይመርሓኒ። እደጋግመልኩም ኣለኹ፣ ሓይልና ቃሉ እዩ፣ ምግብና እንጌራና እሱ ስለ ዝኾነ፣ ዕረፍትና መንፈሱ እዩ፣ ወሃቢ ህይወትን መንፈስ ዕረፍትን መንፈስ ቅዱስ ስለ ዝኾነ። እሞ ንስኻ ከም ውሉድ ኣምላኽ ቃሉን መንፈሱን ኣብ ውሽጥኻ ኣለካ ድዩ? እቲ ምላሽ እወ እዩ። እወ እንተ ደኣ ኮይኑ፣ ንስኻ ኣብ ዕረፍቲ ኢኻ ትነብር። ሕጂ እውን እቲ መልሲ እወ እዩ። እሞ ከማኻ ዝበለ ብፁዕ ሰብ ደኣ መዓስ ኣልዩ? ወዮ ደኣ ኣየስተውዓልካዮን ኣይፈለጥካዮን እምበር ንስኻ ብሩኽ ኢኻ። ኣየቖርካዮን ኣብ በረኸት ትነብር ከም ዘለኻ። ኣየቖርካዮን ቃሉን መንፈሱን ተዋህበካ ሰብ ምዃንካ። ኣየቖርካዮን ኣየቕለብካሉን ንስኻ ኣብ ዕረፍቲ መታን ክትነብር ዕለት ዕለት ስንቂ ዝኾነካ ቃሉ ዘለካ፣ ብብዙሕ መገድን መዳያትን ናብ ህይወትካ እናመጸ ዘስንቐካን ዝጓስየካን ዝምግበካን ዝሃንጸካን ቃሉ ኣብ ውሽጥኻ ኣሎ። ክትወድቕ ከለኻ ዘተስኣካ፣ ክትጋገ ከለኻ ዝምዕደካ ዝመኽረካ፣ ክትስሕት ከለኻ ድማ ይቕሬታን ምሕረትን ከም ዘሎ ዝነግረካ ዝመልሰካ፣ በታ እትኸደላ መገዲ ዝመርሓካ፣ ኣዒንቱ ናባኻ ኣቢሉ ዝምህረካ፣ ሓይሊ መታን ክትረክብ ድማ እንጌራ ኮይኑ ዕለት ዕለት ዝምግበካን ዝጓስየካን ብቓሉ ኣቢሉ ኣምላኽ ናብ ምሳኻ ካብ ሃለወ፣ ኣብ ውሽጥኻ ነቕጺ መታን ከይህሉ፣ ሰላምካ ከይጭንጓዕ፣ ዕረፍትኻን ርግኣትካን ከይውሰድ በብዕለት እናወሓዘ ዋሕዚ ህይወት ኮይኑ ናብ ህይወትካ እናኣተወ ዕረፍትን ሰላምን ዝህበካ ድማ መንፈሱ ምሳኻ ካብ ሃለወ ከማኻ ዝበለ ብሩኽ ደኣ እሞ መን እዩ? ከማኻ ዝበለ ተዓደለ ደኣ እሞ መን እዩ? ኣይ ዕዱል ደኣ ንስኻ እንዲኻ። ኣብ ምድሪ ካብ ዘለዉ ምሩፅ ሰብ፣ ብሩኽ ሰብ ደኣ ንስኻ እንዲኻ፣ ንስኺ እንዲኺ። ከመይ ኢልካ ደኣ እሞ መርገም ኣለካ ትበሃል? ከመይ ኢልካ ደኣ እሞ መርገም ኣለኒ ኢልካ ትሰግእ? ከመይ ኢልካ ኸ ከይባረኽካኒ ሓድገካኒ ይባርኸኒ እናበልካ ከም ዘይተባረኽካ ኮንካ ኩሉ ሻዕ ትልምን? እቲ ቃሉ ምሳኻ ኮይኑ ዕረፍትን ምግብን እናኾነካ፣ እቲ መንፈሱ ዕለት ዕለት ህይወትካ እናዕረፈ ሰላም እናኾነካ ከሎ ንስኻ ብሩኽ ኢኻ። ሃሌሉያ። እስከ መዝሙር ምዕራፍ 1 ገንጽሉ፣ ፍቕዲ 1 ክሳዕ 3 መጽሓፍ ቅዱስ ዝብሎ ኸዓ ስምዑ። መዝሙር ዳዊት ምዕራፍ 1 ፍቕዲ 1 ክሳዕ 3። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከዓ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ሃሌሉያ። ብፁዕ ማለት እንታይ ማለት ኢለኩም ኣለኹ? ብሩኽ እዩ። ብሩኽ ማለት እዩ። ይቕጽል እቲ ቃል። ንሱ መን? እቲ ብሩኽ ሰብ። ንሱ መን? እቲ ብፁዕ ሰብ። መን እዩ ንሱ እቲ ብፁዕ? እቲ ብምኽሪ ረሲኣን ዘይመላለስ፣ እቲ ኣብ መገዲ ሓጥኣን ዘይቀውም፣ እቲ ኣብ መንበር መላገጽቲ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እግዚኣብሔር ከዓ ለይትን መዓልትን ዝመራምሮ ሰብ። ንስኻ፣ ንስኺ ቃሉ ለይትን መዓልትን እትምርምርዎ፣ ንስኻ፣ ንስኺ ቃሉ ለይትን መዓልትን እትምገብዎ፣ ወትሩ እዋን እግዚኣብሔር ብቃሉ ገይሩ ዝምግበኩም፣ ዝኣልየኩም፣ ዝናብየኩም፣ ዝጓስየኩም ሰባት። ሃሌሉያ። ንስኻትኩም ብፁዓን ኢኹም ይብለኩም መጽሓፍ ቅዱስ። ኣነ ኮንኩን ኢለዮ፣ ቃል እግዚኣብሔር እዩ ዝብሎ ዘሎ። ስለዚ ቃሉ ብፁዕ ኢኻ ካብ በለካ፣ ንስኻ ካሊእ እየ ክትብል ኣይትኽእልን ኢኻ። ሰባት ካሊእ ኢኻ ክብሉኻ ኣይክእሉን እዮም። ምናልባት እንተበሉ ኸዓ እቲ ሓቂ እግዚኣብሔር ዝበሎ፣ ቃሉ ዝበሎ እምበር ሰባት ዝበልዎን ንስኻ ዝበልካዮን ኣይኮነን። ምሳይ ዝሰማማዕ ሰብ ተደኣ ሃልዩ ኮይኑ፣ እወ፣ እቲ ቃል እዩ ሓቂ፣ ቃል እግዚኣብሔር እዩ ሓቂ። ካብ ሰብ እግዚኣብሔር እዩ ሓቀኛ። ልዕሊ ሰብ እግዚኣብሔር እዩ ትቕኑዕ። ቃል እግዚኣብሔር እዩ ዘይጥለም፣ ቃል እግዚኣብሔር እዩ ዘይፈርስ፣ ቃል እግዚኣብሔር እዩ ዘይልወጥ። ሰማይን ምድርን ክሓልፍ ዘይሓልፍ ቃል፣ ቃል ሰብ ኣይኮነን። ሰባት ክንደይ ግዜ ቃሎም ክለዋውጡ፣ ንሕና እውን ሰባት ስለ ዝኾንና ብዙሕ ሻዕ ቃልና ክንለዋውጥ፣ ሓሳብና ክንለዋውጥ፣ መብፅዓና ክነፍርስ ተረኣይና ኢና። መብፅዕኡ ዘይጠልም፣ ኪዳኑ ዘይፍርስ፣ ቃሉ ዘይዓጽፍ ግና እግዚኣብሔር በይኑ እዩ። ስብሓት ንኣምላኽ ይኹን። ስለዚ ከምኡ ኢልካ ትኣምን እንተኾንካ፣ እቲ ሰባት ዝብሉኻ ርጉም ኢኻ፣ እቲ ሰባት ዝብሉኻ መርገም እንዳቦ እንዳኖ ኣለካ ዝበሃል ዘረባ እምበኣር ሓቂ ኣይኮነን። ምኽንያቱ መጽሓፍ ቅዱስ ብፁዕ ኢኻ ይብለካ ስለ ዘሎ። ክውስኽ እቲ ቃል ዝብሎ ስምዑ። ሃሌሉያ። ንሱ፣ እዚ ኩሉ ዝበልናዮ ሰብ፣ እቲ ብክርስቶስ ዝደሓነ ሰብ፣ ንሱ እቲ ብፁዕ ሰብ፣ እቲ ብሩኽ ሰብ ዝበሃል ዘሎ፣ ወሲኹ መጽሓፍ ቅዱስ ከምዚ ይብሎ፣ ንሱ ከምቲ ወይ ከምታ ፍሬኣ በብግዚኣ ትህብ፣ ቆጽላ ኸዓ ዘይረግፍ፣ ኣብ ወሰን ወሓይዝ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ። ሃሌሉያ። ስም ኣምላኽና ብሩኽ ይኹን። የሱስ ይመስገን። ስለዚ ብሩኽ ሓወይ፣ ንስኻ ብሩኽ ኢኻ። ናብ ዝዓርፈሉ ማይ ይመርሓኒ ኢሉ ከም መጓሰ ጓስአን ነተን መጓሰ ኣብ ማይ ከም ዘውዕለን ክዛረብ ጸኒሑ ኣብ መዝሙር 23 ናብ መዝሙር 1 ምልስ ኢልና ክጅምር ከሎ ድማ ኣብ መንጎ ማይን ኣብ መንጎ ፍረ እትህብ ኦምን ወይ ገረብን ዘሎ ርክብ የርእየና። ክልቲኡ ሓደ እዩ። ከምቲ ጥሪት ኣብ ማይ ክውዕላ ከለዋ ብዘይ ማይ ትንፋስ ህይወት ክሰኽዓ ዘይክእላ ወይ ደው ክብላን ክሰራን ዘይክእላ፣ ከምኡ ድማ ዝኾነ ይኹን ፍረ ክህብ ዘለዎ ገረብ ማይ ከይሰተየ ክፈሪ ብህይወት ክነብር ኣይክእልን እዩ። ስለዚ ናይ ሓደ ገረብ ናይ ምፍራዩ ምንጪ ማይ እዩ ይብለና ኣሎ መጽሓፍ ቅዱስ። እታ ገረብ ፍሬኣ በብግዚኡ ክትህብ ትኽእል ዘላ፣ ቆጽላ ዘይረግፍን ዘይጽምሉን ዘይነቅጽን ኮይኑ ዘሎ እቲ ምኽንያቱ ኣብ ወሰን ወሓይዝ ማይ ተተኺላ ስለ ዘላ እያ። ሰረውራ ብታሕቲ ቢሉ ምስቲ ማይ ተጋጢሙ ስለ ዘሎ፣ ካብቲ ማይ ኩሉ እዋን ስለ ትሰቲ፣ እቲ ማይ ኣብ ውሽጢ እታ ገረብ ህይወት እናኾነ ንልምላሜኣን ንፍሬኣን ምኽንያት ኮይኑሎ ይብለና። ሃሌሉያ። ብሩኽ ሓወይ፣ ብጥዕና ክትልምልም፣ ብጸጋ ክትህብትም፣ ብሰላም ድማ ክትፈሪ ምኽንያትካ እቲ በብዕለት ምስ ቃሉ ናባኻ ዝውሕዝ ዘሎ ወሃቢ ህይወት መንፈስ እግዚኣብሔር እዩ። መንፈስ ቅዱስ ወሃቢ ህይወት ስለ ዝኾነ፣ ክትፍጠር ከለኻ ፈጣሪኻ ንሱ ስለ ዝኾነ፣ ሃሌሉያ። ካብ ትንፋስ ኣፉ ስለ እተመቐልካ፣ ካብ መንፈሱ እተመቐልካሉ ምስጢር በረኸትካ እዩ። እዚ መንፈስ እዚ ምስጢር በረኸትካ ኮይኑ ናብ ውሽጥኻ ኣትዩ ዘሎ፣ ኣብ ውሽጥኻ ዕለት ዕለት እናወሓዘ ልምላሜ ህይወትካ፣ ልምላሜ ሰላምካ፣ ልምላሜ ሓጎስካ፣ ልምላሜ ዕረፍትኻ፣ ፍሬኻ፣ ዕረፍትኻ፣ ዕጋበትካ ኮይኑ ዘሎ ምንጪ ናይዚ ኩሉ እቲ ናብ ውሽጥኻ በብዕለት ዝውሕዝ፣ በብጽባሕ ዝውሕዝ መንፈስ ቅዱስ እዩ። ሃሌሉያ። ስለዚ ንስኻ ኣብ ጥቓ ወሓይዝ እተተኽለት ኦም ትመስል። ንስኻ ከምታ ኦም ፍሬኻ ጽድቂ፣ ቅድስና፣ ንኣምላኽ ዘኽብር ህይወት ኮይኑ ክግለጽ ምኽንያቱ ብታሕቲ ምስ ሱርካ ኣቢሉ ተራኺቡ ናብ ሱርካ እናኣተወ ንሱርካ ዝምግቦ ዘሎ፣ ንሱርካ፣ ንመሰረትካ፣ ንቕዋምካ፣ ንህይወትካ፣ ንዕላማኻ፣ ንእምነትካ ዝምግቦ ዘሎ ወሃቢ ህይወት፣ ህይወት እናሃበ ህይወት ዝሰኹዓሉ ዘሎ መንፈስ ቅዱስ እዩ። ማንም ኣይርእዮን እዩ። ብላዕሊ ላዕሊ ዝረአ ኣይኮነን። ሰራውር ትሕቲ ባይታ እዩ ዘሎ። ሰራውር ሓንቲ ገረብ ኣብ ትሕቲ መሬት እዩ። ብዙሓት ረጊጾሞ ክሓልፉ ይኽእሉ እዮም። ብዙሓት ኣብ ልዕሊ እቲ መሬት ክቕመጡ ይኽእሉ እዮም። ኣብ ልዕሊ እቲ መሬት ብዙሓት እዝነትን ክገብሩ ይኽእሉ እዮም። ሱር ግን ታሕቲ ኣሎ፣ ኣብ ትሕቲኦም። ሱር ገረብ ከም ዘይረአ፣ ምስ ኣምላኽ ዘለካ ውሽጣዊ ርክብካ ድማ ከምኡ እዩ፣ ሕቡእ እዩ። በዚ ውሽጣዊ ርክብ እዚ ግን መንፈስ ቅዱስ ናብ ውሽጥኻ እናሰሎኸ፣ ሰባት ክርእይዎ ብዘይክእሉ መንገዲ ወይ ከቕርብዎ ዘይክእሉ፣ ሓደ ሓደ ግዜ እውን ግደፎ ካልኦት ሰባት፣ ንስኻ ባዕልኻ ክርድኣካ ብዘይክእል መገዲ እግዚኣብሔር ብታሕቲ፣ ብሕቡእ፣ ብስውር ንውሽጥኻ እናመገበ የለምልመካ። እምበኣር ዘሎኒ ሰላመይ፣ ዘሎካ ሰላምካ፣ ዘሎኪ ዕረፍቲ፣ ዘሎካ ሓጎስ፣ ዘሎካ ቅሳነት፣ ዘሎኪ ሩፍታ፣ ሰላም ደቂስካ ሰላም ምትሳእኻ፣ ብሰላም ወፊርካ ብሰላም ምእታውካ፣ ኣቲኻ ወፂኻ ረኺብካያ ዘለኻ ጉስነትን ሓልዮትን ዕድልካ ኣይኮነን፣ ጻዕርኻ እውን ኣይኮነን፣ ክእለትካ እውን ኣይኮነን፣ ብቕዓትካ እውን ኣይኮነን፣ ጾምካን ጸሎትካን እውን ኣይኮነን። እንታይ ደኣ መንፈሱ ዕለት ዕለት ኣብ ታሕቲ ንሱርካ እናመገበ ብሰራውርካ ኣቢሉ ኣብ ህይወትካን ኣብ ፍሬኻን ክረአ፣ ኣብ ጨናፍርካ ክረአ ዝኽእል ፍረ ከብቁል መታን ክኽእል፣ ፍረ ጽድቂ ዘለካ ክትከውን፣ ፍረ ሰላም ዘለካ ክትከውን፣ ፍረ ዕረፍትን ሓጎስን ዘለካ መታን ክትከውን ክትክእል ዝገብረካ ዘሎ እቲ ብማይ ተመሲሉ ዘሎ መንፈስ እግዚኣብሔር እዩ። ስለዚ ናብ ዝዓርፈሉ ማይ መርሓኒ ክብል ከሎ ምንጪ ዕረፍተይ መንፈስ እግዚኣብሔር እዩ። ምጽንናዐይ መንፈስ ቅዱስ እዩ። እዚ ኸኣ ውሉድ ስለ ዝኾንኩ ጥራይ እተዋህበኒ ደኣ እምበር፣ ኣነ ጸልየን ኣነ ተጊሄን ዘጥርዮ ሃብቲ ኣይኮነን። መንፈስ ቅዱስ፣ መንፈስ ቅዱስ ብገንዘብ ኣይግዛእን እዩ። እቲ ጠንቋሊ ኣብ መጽሓፍ ቅዱስ ከም ንሪኦ ግብሪ ሃዋርያት ብኢድ እኒ ጴጥሮስ ኣብ ልዕሊ ሰባት ክጽልዩ ከለዉ መንፈስ ቅዱስ ወሪዱ ብሓድሽ ቋንቋ ክዛረቡ፣ ብህያባት ትንቢት ክዛረቡ ከለዉ ምስ ረኣየ፣ ኣነ ድማ ኢደይ ዘንብረሉ ሰብ መታን መንፈስ ቅዱስ ክምላእሲ ንዓይ ከኣ ሃቡኒ ኢሉ ገንዘቡ ኣውጺኡ ክህቦም ከም ዝደለየ መጽሓፍ ቅዱስ ይነግረና። ብገንዘብ ክዕድጉ ሓሲቡ ፍልጠት ስለ ዘይነበሮ። መንፈስ እግዚኣብሔር ብገንዘብ ኣይዕደግን እዩ። እዚ ክንብል ከለና እንታይ ማለትና እዩ? እቲ ናይ መንፈስ ቅዱስ ህያብ ዕረፍቲ፣ ሰላም፣ ሓጎስ፣ ጽድቂ፣ ቅድስና ብገንዘብ ኣይግዛእን እዩ። ብወርቂ ኣይግዛእን እዩ። ብገንዘብን ብብሩርን ኣይግዛእን እዩ። ብጻዕርን ብጸሎትን ኣይግዛእን እዩ። ብጾምን ርእስኻ ብምሕሳእን ኣይግዛእን እዩ። ነገር ግን መንፈስ ቅዱስ ንሰባት ክርስቶስ ምስ ተቐበሉ ከም ውሉድ ዝወሃብ ንውሉድ ዝዕደል ናጻ ህያብ እዩ። እዚ መንፈስ እዚ ድማ ንህይወትካ ልምላመ፣ ዕረፍቲ፣ ርግኣትን ብህይወት ናይ ምንባርን ምንጪ እዩ። ስለዚ ንስኻ ብህይወት ትነብር ዘለኻ ሳላ መንፈሱ እዩ። ለምሊምካ ዘለኻ ሳላ መንፈሱ እዩ። ብጽድቂ፣ ብቅድስና፣ ብፍርሃት እግዚኣብሔር ለምሊምካ ዘለኻ ሳላ መንፈሱ እዩ። ስለዚ ብምኽሪ ረሲኣን ምምላስ ምስ ሓደግካ፣ መገዲ ሓጥኣን ምቋም ምስ ገደፍካዮ፣ ኣብ መንበር መላገጽቲ ምቕማጥ ድማ ንየው ስለ ዝበልካ፣ ብሕጊ እግዚኣብሔር እትፍሳህ፣ ንሕጉ ኸኣ ለይትን ቀትርን እትመራምሮ ሰብ ስለ ዝኾንካ፣ ንስኻ ብፁዕ ኢኻ። ንስኻ ከምታ ፍሬኣ በብግዚኡ እትህብ ኦም፣ ቆጽላ ኸኣ ዘይረግፍ ኦም፣ ኣብ ጥቓ ሩባ ወሓይዝ ዝተተኽለት ኦም ትኸውን። እቲ ምስጢር እቲ ወሓይዝ ሩባ እዩ። ምስጢር ልምላመይ፣ ምስጢር በረኸተይ፣ ምስጢር ሰላመይ፣ ምስጢር ሩፍታይ፣ ምስጢር ዕረፍተይ፣ ምስጢር ሓጎሰይ መንፈስ ቅዱስ እዩ። ዳዊት እዚ እዩ ተረዲእዎ። ንነፍሰይ ብመንፈሱ ገይሩ ስለ ዘለምልማ፣ ንመንፈሰይ ብመንፈሱ ገይሩ ስለ ዘለምልሞ፣ መንፈሰይ ለምሊሙ ጽድቅን ቅድስናን ክገብር ክኢለ ዘለኹ ሳላ እቲ ናይ ዕረፍቲ ማይ እዩ እዩ ዝብል ዘሎ። ስለዚ መዝሙር 23 በረኸትና እንቆጽረሉ ምስጢር በረኸትና ዝሓዘ መዝሙር በረኸት እዩ። ዘጸኣት 17 ፍቕዲ 1 ክሳዕ 3 እንተሪኢኹም ቃል እግዚኣብሔር ከምዚ ይብል። ኦሪት ዘጸኣት ምዕራፍ 17 ፍቕዲ 1 ክሳዕ 3። ኩሉ እቲ ኣኼባ ደቂ እስራኤል ካብ በረኻ ሲን ነቐለ ይብል። ከም ትእዛዝ እግዚኣብሔር ድማ ካብ ሰፈር ናብ ሰፈር እናተጓዓዙ ኣብ ረፊዲም ሰፈሩ። እቲ ህዝቢ ኸኣ ዝሰትዮ ማይ ኣይነበሮን። እቶም ህዝቢ ድማ እንሰትዮ ማይ ሃቡና ኢሎም ምስ ሙሴ ተቋየቑ። ሙሴ ኸኣ ስለምንታይ ምሳይ ትቋየቑ? ስለምንታይ ከ ንእግዚኣብሔር ትፍትኑ? በሎም። እቶም ህዝቢ ድማ ኣብኡ ማይ ጸሚኦም ንሙሴ፣ ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ካብ ግብጺ ዘደየብካና? ኢሎም ኣጉረምረሙሉ ይብለና። ረኣዩ እንታይ ከርእየኩም ነዚ ቃል ጠቒሰዮ። ሰብ ብዘይ ማይ ክነብር ኣይክእልን እዩ። ብዘይ እንጌራ ግን ክነብር ይኽእል እዩ። ህይወት ሰብ ኣብኡ ስለ ዘሎ ማለት እዩ። ወሪድና ኣብ ፍቕዲ 6፣ ዘጸኣት 17 ፍቕዲ 6 ተዳሪና፣ ድሕሪ እዚ ምጉርምራም ናይቲ ህዝቢ ብዘይ ማይ ክነብር ዘይክእል ምዃኑ ድሕሪ ምዝራቡ እግዚኣብሔር ሰሚዕዎ። ሽዑ ንሙሴ ተዛሪብዎ እግዚኣብሔር፣ እንሆ ኣብኡ ኣብ ቅድሜኻ ኣብ ልዕሊ ከውሒ ሆሬብ ደው ክብል እየ ኢልዎ እግዚኣብሔር። ነቲ ከውሒ ኸኣ ክትወቕዖ ኢኻ፣ ነቶም ህዝቢ ድማ ዘሰቲ ማይ ካብኡ ኪወፅእ እዩ በሎ። ሙሴ ድማ ኣብ ቅድሚቶም ዓበይቲ እስራኤል ከምኡ ገበረ። ሃሌሉያ። እምበኣር ሰብ ብዘይ ማይ ክነብር ስለ ዘይክእል ወሲኽና ሓንቲ ጥቕሲ ነግረኩም እሞ ድሓር ነዚ ሓሳብ ገልጸልኩም። መዝሙር 78 ፍቕዲ 16 ነዚ ቃል እዚ እዩ ዝገልጾ። እንታይ ይብል? ዓይኒ ማይ ካብ ከውሒ ኣውፅአ፣ ንማይ ድማ ከም ውሒዝ ኣውሓዞ ይብለና። ካበይ? ካብቲ እተወቅዐ ከውሒ። እንታይ ማለት እዩ እዚ? ረኣዩ፣ እቲ ህዝቢ ኣብ ምድረ በዳ ማይ ምስ ሰኣነ ተጨኒቑ ከጉረምርም፣ ከዕዘምዝም፣ ክቋየቑ ጀሚሩ። ኣብ ግብፂ ኸልና እንተንመውት ማይ እናሰተና መሓሸና። ኣብዚ ግን ንሕና ደቅና ማላውትና ብዘይ ማይ፣ ማይ ናይ ብዘይብሉ በረኻ ኣምፂኻናስ ክንመውት ንምንታይ ንፍርዲ ውፅኢካና ኢሎም ንሙሴ ተቋይቖምዎ። ኣብቲ ምድረ በዳቲ ማይ ዝበሃል የለን። ከምቲ ዝርእይዎ ዘለዉ ሰለስተ መዓልቲ እዮም ተጓዒዞም ማይ ዘይብሉ ስፍራ። እንተኸዱ ማይ የለን፣ እንተኸዱ ማይ የለን፣ እንተኸዱ ማይ የለን። ስለዚ ነፍሶም እናተሓለለት ክትከይድ ጀሚራ። ነፍሲ ሰብ ማይ እንተስኢና ትገብሮ መንገዲ ድኻም። ማይ ግደፍዎ ንሰብ ንማኪና እውን ከይተረፈ። ማኪና ማይ ኣለዋ፣ ማይ ትሰትያ። በቲ ናይ ዓድና ቋንቋ ጥልያን ንጥቀመሉ ራድያቶረ ዝበሃል ነቲ ሞተር ዘዝሕሎ ክፍሊ ማይ እዩ ዝሰቲ፣ ማይ እዩ ዝምላእ። መብዛሕትኹም ከም ትፈልጥዎ ማለት እዩ። ማይ እንድሕር ደኣ ዘይሃልዩ፣ ማይ እንድሕር ተወዲኡ፣ እታ ማኪና ስለ ትረስን ክትቃጸል ትኽእል እያ ማለት እዩ። ሓደገኛ እዩ። ሰብ ድማ ማይ ኣብ ህይወቱ እንተ ደኣ ነጺፉ፣ ሓይሉ እናተሓለለ እናደኸመ ይኸይድ። ጉዕዞኡ ክቕጽል ኣይክእልን እዩ፣ ምንባሩ ክቕጽል ኣይክእልን እዩ። ስለዚ ንምንታይ ክንመውት ኣምጺኻና ይብልዎ ኣለዉ። እምበኣር ኢልዎም እግዚኣብሔር፣ ሰሚዕዎ እቲ ቆየቓ ንሙሴ፣ ግደፎም፣ ኣነ ኣብቲ ከውሒ ኮሬብ ደው ክብል እየ። ሽዑ ንስኻ እንታይ ክትገብር ኢኻ ኢልዎ፣ ነቲ ከውሒ ውቕዓዮ። እቲ ምስጢር ከርእየኩም እየ። ነቲ ከውሒ ምስ ወቕዓካዮ ማይ ክሰትዮ። ምድረ በዳ እዩ ሓደ፣ ካልኣይ ከዓ ከውሒ እዩ። ከውሒ እምኒ ማለት እኮ እዩ ብሩኻት። ካብ እምኒ ዶ ማይ ወፅእ እዩ? ማይ ዝወፅእ ከም እንፈልጦ መሬት ኩዒትካ እዩ። ከምኡ ዲኹም ትፈልጡ? መሬት ምስ ኩዓትካዮ ትሕቲ 3 ሜትሮ እውን ክትኩዕት ኣለካ ንመሬት ኣዕሚቑካ። ከባቢ ትሕቲ 3 ሜትሮ ንመሬት ምስ ኣዕሚቑካ ሽዑ ኢኻ ማይ ትረክብ። ሕጂ ግን ቅድም እቲ ቦታ ምድረ በዳ እዩ፣ ካልኣይ ከዓ ዝዛረቦ ዘሎ እግዚኣብሔር ንከውሒ ክትሃርሞ ኢኻ። ከውሒ ከዓ ዝህረም ዘሎ ብመዶሻ ኣይኮነን፣ ብሚና ኣይኮነን። ብበትሪ እዩ። እታ ንባሕሪ ዝሃረምካላን ዝኸፈልካላን በትሪ ኸዓ ብኡ ጌርካ ነቲ ከውሒ ህረሞ። ሕሰቡ። ብኣእምሮ ክትርእይዎ ከለኹም ፈጺሙ ዘይሰማማዕን ንኣእምሮ ዘይምችእን ዘረባ እዩ። በትሪ ንከውሒ ሃሪማቶስ፣ እቲ ከውሒ ብበትሪ ተሃሪሙስ ሃይ ክብል። በትሪ ዶ ንከውሒ ይሕሞ እዩ? በትሪ ዶ ንከውሒ ዘቢጥዎስ ከውሒ ዶ ክምህ ክብል ይኽእል እዩ? ብኣእምሮ ክንርእዮ ከለና ድንቁርና እዩ ዝመስል። ግን እግዚኣብሔር ኢልዎ፣ በቃ ብበትሪ ጌርካ ሃረሞ። ምስ ሃረምካዮ፣ እቲ ከውሒ ማይ ክፈስስ እዩ። ምስጢር እቲ ከውሒ ሕጂ ረኣይዎ፣ ኣብ ልዕሊ ከውሒ ሰፊሩ ኣሎ ሓደ። እቲ እሱ ድማ መን እዩ? እግዚኣብሔር ባዕሉ ንሙሴ ክዛረቦ ከሎ፣ ኣብ ከውሒ ደው ክብል እየ ኢልዎ። ስለዚ ዝህረም ዘሎ መን እዩ እንተ ደኣ ኢልና፣ እቲ ከውሒ ምሳሌ ኮይኑ ዘሎ፣ እቲ ኣብ ከውሒ ዝህረም ዘሎ፣ እቲ ኣብ መስቀል እተሃርመ መድሓኒና የሱስ ክርስቶስ እዩ። ቅድም ከም ዝበልኩኹም፣ ብዘይ ማይ ህይወት የለን። ህይወት ኣይሰርርን እዩ። ስለዚ ሰባት ኩሎም ብህይወት መታን ክነብሩ፣ ኣብ መስቀል እተወቕዐ፣ እተገርፈ፣ እተኸትከተ፣ እተሸንከረ፣ ስለ ደቂ ሰብን ሓጢኣት ደቂ ሰብን ዝሞተ ከውሕና የሱስ ክርስቶስ እዩ። ካብቲ እተሃርመን እተገርፈን የሱስ ክርስቶስ ህይወት ይወጽእ ኢልካ ምሕሳብ ዝከኣል ኣይነበረን። ምኽንያቱ ምስ ዓመጽቲ ስለ ተቖጽረ። ዓማጺ ዶ ንዓመጽቲ ህይወት ክህቦም ይኽእል እዩ? ማንም ሰብ ክግምቶ ኣይክእልን እዩ። ጎይታይ ዓማጺ ኣይኮነን፣ ግን ምስ ዓመጽቲ ተቖጺሩ። ስለዚ ምስ ዓመጽቲ ስለ ተቖጽረ፣ መስቀል ዓማጺ ዝሞተሉ ፍርዲ ዝቕበለሉ ስፍራ ስለ ዝኾነ፣ ኣብ መስቀል ክስቀል ክርእይዎ ከለዉ ኣይሁድ፣ ንሱ ሓጢኣተኛ እዩ፣ እግዚኣብሔር ከኣ ብመከራ ሓምሽሽዎ፣ ዓስቢ ሓጢኣቱ ይቕበል ኣሎ ኢሎም እዮም ተረዲኦሞ በቲ እዋን እቲ። እሞ ካብ ከምዚ ዝኣመሰለ ምርዳእ ዘለዎ ኣእምሮ፣ ነዚ ከምዚ ዝኣመሰለ ስእሊ ዝሃቦ ወይ ድማ ከም ኣምላኽ ብመከራ ዝሓምሸሾ ገይሩ ተረድኦ ንየሱስ ክርስቶስ፣ እግዚኣብሔር ቀዚፍዎ እናበሉ ከለዉ፣ ኣብ ተዛማዲ ግዜ ህይወት ካብኡ ወጺኡስ ንዓይ ህይወት ክበኒ ኢሎም ክኣምኑ ኣጸጋሚ እዩ። ይኹን ደኣ እምበር፣ እቲ ኣብ መስቀል እተሰቕለ፣ እተገርፈ የሱስ ክርስቶስ፣ እቲ ሓደ ግዜ ኣብ ምድረ በዳ ኣብ ሆሬብ እተወቕዐ ከውሒ እዩ። ኣብ ማእከል ምድረ በዳ እቲ ከውሒ ተሃሪሙ፣ ጽምኣቶም ከም ዘርወየ፣ ህይወት ከም ዝዘርኣሎም፣ ሓድሽ ትንፋስ ከም ዝሃቦም፣ ካልእ መገዶም ንምቕጻል ሓይሎም ከም ዝኾነ፣ ምንባሮም ከም ዝኾነ፣ ምንጪ ህይወቶምን ምንባሮምን እቲ ከውሒ ከም ዝኾነ፣ ተሃሪሙ ካብ ዘውሓዞ ማይ፣ ኣስተውዕሉ፣ ሰትዩ ዘለዉ 15 ሰባት ኣይኮኑን፣ ወይ ድማ 150 ሰባት ኣይኮኑን። በሽሓት ዝቑጸሩ ሰባት እዮም። ልዕሊ 600,000 ህዝቢ ካብቲ ምድረ በዳ ወፂኦም፣ ካብ ግብፂ ወፂኦም እናኸዱ መንገዲ ተዋሊዶም ከባቢ 2 ሚልዮንን ፈረቓን ዝኣክል ህዝቢ። ንኽንድዚ ዝኣክል ህዝቢ ኣስትዩ ከርዊ ዝኽእል ዋሕዚ ማይ ክንደይ ማይ እዩ ኢልኩም ሕሰቡ። ምሳይ ዘለኹም። መንግስቲ ነዚ ህዝቢ እዚ ከፍስሰሉ ማይ እንተዝኸውን ነይሩ፣ ክንደይ መትረብ እዩ ከፍስስ ዘለዎ? ኣብ ምድረ በዳ ማለት እዩ። ሰለስተ መዓልቲ ማይ ዝበሃል ዘይለኸፉ፣ ማይ ዝበሃል ዘይጠዓሙ፣ ነብሶም ጋርጋር ኢልዋ፣ ጎረሮኦም ነቒጹ፣ ተንሓጎም ተጣቢቑ፣ ኣብ ምሕላል በጺሖም ዘለዉ ሰባት ከመይ ጠምጠም ኢሎም ንማይ ክቀዳደምሉ ከም ዝኽእሉ ኣስተውዕሉ። ከመይ ምጽቕቓጥን ምድፋእን ከም ዝኸውን ኣስተውዕሉ። ግን ነዚኦም ኩሎም ከይተጸቓቐጡ፣ ክውዳእ ኢሎም ከይተሰከፉ፣ ሪጋ ክሕዙ ከየድለዮም፣ እቲ ከውሒ ምስ ተሃርመ፣ ንኹሎም ከርዊ ዝኽእል ዋሕዚ ኮይኑ ኣብቲ ምድረ በዳ ፈሲሱ። ሃለሉያ። ተሰተኻ ዘይውዳእ፣ እንተቐዳሕካ ዘይውዳእ፣ እንተሰተኻ ዘይውዳእ፣ እንተቐዳሕካ ዘይውዳእ። ተደለኻ ትሰትዮ፣ ተደለኻ ትሕጸበሉ። ርስሓትካ ዘጽሪ፣ ጽምኣትካ ዘርዊ፣ ሓይልኻ ዝሕድስ፣ ተስፋኻ ዝመልስ፣ ሰላምካ ዝሕድስ ኮይኑ። ቆዮቓ ዝወደአ ማይ፣ ምጉርምራምን ምዕዝምዛምን ዝወደአ ማይ፣ ምስ መጸት ማይ፣ ኩሉ ቆዮቓ፣ ኩሉ ምጉርምራም፣ ኩሉ ዘይጠቅም ዘረባ ብጣዕሳ፣ ብጓሂ፣ ብንስሓ፣ ኣሕ፣ እንታይ ኢልና ከምዚ ኢልና ተዛረብና ናብ ዝብል መንገዲ ቀይርዎ። እቲ ማይ ድምፂ ይነበሮን፣ ግን ድምፂ ከውፅእ ገይሩ። ንዝቋየቑ ኣይተቋየቖምን፣ ቆዮቓ ካብ ኣፎም ክወፅእ ግን ገይርዎ። ንዘዕዘምዝሙ ኣየዕዘምዘመሎምን፣ ነገር ግን ኣርውይዎም። ምስ ኣርወዮምስ ምዕዝምዛም ካብኦም ጠፊኡ። ምስቶም ዝደኸሙ ኣይደኸመን፣ ንዝደኸሙ ኣስትዩ ግን ሓይሊ ኮይንዎም። ሃለሉያ። ምስቶም ተስፋ ዝቆረጹ ተስፋ ኣይቆረጸን እቲ ከውሒ፣ ኣስትዩ ግን ተስፋኦም መሊእዎ። ሰላም ሂብዎም፣ ሰላሞም ሓዲስዎ፣ ዕረፍቶም መሊእዎ፣ ሩፍታ ሂብዎም፣ ቅሳነት ሂብዎም። ኣብ 0 ሰዓት ሪጋ ከይተጸበዩ ክውዳእ እዩ ኣብ ዝብል ስክፍታ ከይኣተዉ ንኹሎም ዕረፍትን ሩፍታን ሰላምን ቅሳነትን ሂብዎም። መን? እቲ እተወቕዐ ከውሒ። እሱ መን እዩ? እቲ ተሸንከረ የሱስ ክርስቶስ፣ በጃ ሓጢኣተይን ሓጢኣትካን ዝሞተ ወዲ ኣምላኽ። ሃሌሉያ። እሞ እዞም ሰባት እዚኦም ዓሪፎም ድዮም? ግርም ገይሮም ዓሪፎም። ቆይቆኦም ተወዲኡ፣ ምጉርምራሞም ተወዲኡ፣ ምዕዝምዛሞም ተወዲኡ እኮ ንብል ኣለና። ነገሮም ለውጢ ምጽኢሉ። መን? እቲ ማይ። ኣብ ህይወቶም ለውጢ ምጽኡ። ኣብ ነገሮም ለውጢ ምጽኡ። ተሪፍዎም ዝነበረ ነዊሕ ጉዕዞ ንክኸዱ ሓይሊ ኮይንዎም፣ ንምስጓም ዓቕሚ ኮይንዎም፣ ኣብ ካልእ ምዕራፍ ንምእታው ምኽንያት ኮይንዎም። መን? እቲ ማይ። ናብ ዝዓርፈሉ ማይ ይመርሓኒ ይብልኹም። እዚ እዩ። እቲ እተወቕዐ ከውሒ፣ እቲ ምእንቲ ሓጢኣተይን ሓጢኣትካን ተሸንከረ ወዲ ኣምላኽ የሱስ ክርስቶስ። ዘጸኣት 15 ምልስ ኢልና ካብ ፍቕዲ 22 ክሳብ 27 እንተሪእና ድማ መጽሓፍ ቅዱስ ከምዚ ይብለና። ሙሴ ድማ ንእስራኤል ካብ ባሕሪ ኤርትራ ኣንቀሎም፣ ናብ በረኻ ሹር መጹ። ሰለስተ መዓልቲ ኣብ በረኻ ኸዱ፣ ማይ ከኣ ኣይረኸቡን። ናብ ማራ ድማ መጹ። ማይ ማራ መሪር ነበረ እሞ ክሰትይዎ ኣይከኣሉን። ብዛዕባ እዚ ስማ ማራ ተባህለት። እቶም ህዝቢ ኸኣ ንሙሴ፣ "እንታይ ክንሰቲ ኢና?" ኢሎም ኣጉረምረሙሉ። ንሱ ኸኣ ናብ እግዚኣብሔር ተማህለለ። እግዚኣብሔር ድማ ሓንቲ ኦም ኣርኣዮ፣ ናብቲ ማይ ደርብያ፣ እታ ማይ ከኣ መቀረ። ኣብኡ ሕግን ስርዓትን ገበረሎም፣ ኣብኡ ኸኣ ፈተኖም። በለ ድማ፣ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕካ፣ እቲ ኣብ ዓይኑ ቅኑዕ ዝኾነ ነገር እንተገበርካ፣ ንትእዛዙ እውን ጽን እንተበልካ፣ ኩሉ ሕጋጋቱ ድማ እንተሓለኻ፣ ንእግዚኣብሔር ፈዋሲኻ እየ እሞ፣ እቲ ናብ ግብፃውያን ዝሰደድክዎ ሕማም ኣይሰደልካን እየ። ናብ ኤሊም ድማ መጹ። ኣብኡ 12 ዓይኒ ማይን 70 ኦም ተምርን ነበረ። ኣብኡ ኸኣ ኣብ ጥቓ ማይ ሰፈሩ። እዚ ኩሉ እምበኣር ሓደ እዩ እቲ ቋንቋኡ። ማይ ምንጪ ዕረፍቲ እዩ። ሰብ ብዘይ ማይ ክነብር ኣይክእልን እዩ። ንስኻን ንስኽን ኣነን እዚ ንጎረሮና ንሰትዮ መሊስና ድማ ንጸምኣሉ ማይ ዘይኮነ፣ ጎይታና የሱስ ክርስቶስ ኣብ ወንጌል ዮሃንስ 4ይ ምዕራፍ ምስታ ሳምራዊት ሰበይቲ ክዛረብ ከሎ፣ "ካብዚ ማይ እዚ ዝሰቲ ዘበለ ተመሊሱ ክጸምእ" ኢልዋ። እቲ ኣነ ዝህቦ ማይ ግን ፈልፋሊ ማይ ህይወት ኮይኑ ኣብ ውሽጡ ክፍልፍል ደኣ እምበር ተመሊሱ ኣይጸምእን እዩ። ንዘለኣለም ዘይንጸምኣሉ፣ ንዘለኣለም ከኣ ንረውየሉ ዕረፍትና፣ ርውየትና፣ ጽምኣት ጎረሮና ዘይኮነ፣ ጽምኣት ነፍስናን መንፈስናን እዩ። ጽምኣት ነፍስን መንፈስን ሰብ ከርዊ ዝኽእል ሓንሳእ ንኹሉ እዋን ዝኸውን መስተ መንፈስ እግዚኣብሔር እዩ። ሓንሳእ ንጎይታና የሱስ ምስ ተቐበልናዮ፣ መንፈሱ ናብ ውሽጥና ምስ ኣተወ፣ በብዕለት ዝውሕዝ ዝወሓይዝ ሩባ ኮይኑ ዕረፍትን ሰላምን ዝህበና መንፈስ ቅዱስ እዩ። ኢሳያስ 44 ፍቕዲ 3 ክሳዕ 4፣ "ማይ ኣብቲ ጽሙእ" ይብል። ስብሓት ንኣምላኽ ይኹን። "ወሓይዝ ከኣ ኣብቲ ንቑጽ ከፍስስ እየ" ምስ በለ፣ "መንፈሰይ ኣብ ዘርእኻ" ርኢኹም? እቲ ክብለኩም ዝጸናሕኩ ቃል ስምዕዎ ሕጂ። እቲ ማይ ንመንፈስ ቅዱስ ምሳሌ ምዃኑ። "መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ ከፍስሶ እየ እሞ፣ ከም ዕቦል ኣብ ጥቓ ወሓዚ ርባ ኣብ ማእከል ሳዕሪ ክበቑሉ እዮም።" ስብሓት ንኣምላኽ ይኹን። ብሩኻት ኣሕዋተይን ኣሓተይን እምበኣር ነዚ ቃል ኣምላኽ እዚ ብግቡእ ስምዕዎ። በዚ ሓሳበይ ክዛዝመልኩም። እግዚኣብሔር ማይ ኣብ ጽሙእ ከም ዝክዖን ከም ዝፈስስን፣ ወሓይዝ ከኣ ኣብቲ ንቑጽ ስፍራ ከም ዝክዖ፣ ሰብ ብዘይ ኣምላኽ ክነብር ከሎ ህይወት ሰብ ምድረ በዳ እዩ፣ ንቑጽ እዩ፣ ጽሙእ እዩ። ተመሊስኩም ቅድሚ ምድሓንኩም ህይወትኩም ፈትሽዋ። ሓደ ነገር ክነግረኩም፣ ናብ ጎይታ ቅድሚ ምምጸይ ኣብ ውሽጢ ሓደ ሓሳብ ይመላለስ ነይሩ። እቲ ሓሳብ እንታይ ይመስለኩም? ሓደ ነገር እደሊ ኣለኹ እብል ነይረ። ኣፈይ ኣውፅኤ ብቓላት እየ ዝነግረኩም ዘለኹ። ባዕለይ ከምኡ እብል ነይረ ንርእሰይ። ሓደ ነገር እደሊ ኣለኹ እብላ ነይረ። ግን እንታይ ከም ዝደሊ ኣይፈልጥን እየ። ኣብ ውሽጠይ ከምኡ ይስምዓኒ ነይሩ። ሓደ ነገር እደሊ ነይረ፣ ናፍቕ ነይረ ሓደ ነገር። ግን እቲ ዝናፍቖ እንታይ ከም ምዃኑ ዘይርድኣኒ። ገንዘብ ድዩ ተበልኩስ የድልየኒ እኳ ከነሱ ግን ገንዘብ ኣይኮነን ይብለኒ እቲ ውሽጠይ። ሃብቲ ድዩ ኣይኮነን፣ እንጌራ ድዩ ኣይኮነን፣ ሰብ ድዩ ኣይኮነን። ወለዲ ኣለውኒ፣ ኣሕዋት ኣለውኒ፣ ኣዕሩኽ ኣለውኒ፣ መሓዙ ኣለውኒ፣ ግን ጽምኣት ኣብ ውሽጠይ ነይሩ። እንታይ ከም ዝኾነ ጽምኣተይ ፈጺሙ ኣይተረድኣንን። ግን ደጋጊማ በብዕለት ነብሰይ እንታይ ትብል ነይራ? ሓደ ነገር እደሊ ኣለኹ። እሞ እንታይ እዩ እዚ ሓደ ነገር ከኣ መሊሰ ከኣ ሕትት ንገዛእ ርእሰይ። ምላሽ ኣይነበረን። ግን ሓደ ነገር፣ እወ ሓደ ነገር። ትፈልጡ ዲኹም እዚ ሓደ ነገር እዚ እንታይ ምዃኑ? ኣብ ሓድሽ ኪዳን እንተ ደኣ መጺኹም፣ እንዳ ማርያምን ማርታን ምስ ኣተዉ ጎይታና የሱስ ክርስቶስ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ" ኢልዋ። ማርያም ግና ካብኣ ዘይውሰድ ግደ ሓርያ ኣላ። እቲ ዘድሊ ሓደ ነገር እዩ ኢልዋ። ሃሌሉያ። እወ ብሩኻት ኣሕዋተይ፣ ንሰብ ዘድልዮ፣ ንኣኻ ዘድልየካ፣ ንኣኺ ዘድልየኪ፣ ንኣይ ዘድልየኒ ዝነበረ ሓደ ነገር ነይሩ። እሱ እቲ ናብ ዕረፍቲ ማይ ዝመርሕ መንፈስ። ንጽምኣት ውሽጥና ከርውዮ ዝኽእል መንፈስ ቅዱስ። የሱስ ክርስቶስ ናብ ህይወትና ምስ ኣተወ ድማ እዩ ዝኣቱ መንፈስ ቅዱስ። ቅድሚ ክርስቶስ ኣይኣቱን እዩ። ስለዚ ክርስቶስ የሱስ የድልየኒ ነይሩ ሓደ ነገር። ነፍሰይ ክትድሕን የድልያ ነይሩ ሓደ ነገር፣ ንሱ ነይሩ። ምድሓና ትናፍቕ ነይራ። ስብሓት ንኣምላኽ ይኹን። ሓደ ነገር እደሊ ኣለኹ ትብል ነይራ። ሓደ ነገር እደሊ ኣለኹ። ዝገርም እዩ። መንፈስ እግዚኣብሔር ብብዙሕ መንገዲ ስለ ዝዛረብ፣ እቲ ዝደልዮ እንታይ ምዃኑ ምፍላጥ ኣብዩኒ። ግን ንጸምእ ሃረር ይብል፣ ቃዕ ይብል ነይሩ ውሽጠይ። ደሓር ከምዚ ክብል ጀሚረ፣ ማሕበር ክኣቱ እየ ከኣ ኢለ መሊሰ። ዋ፣ ዝገርም እኮ እዩ። ክሓስቦ ከለኹ ሕጂ ኣዝዩ ዝገርመኒ። ናይ ምንታይ ማሕበር ከኣ ብል ከኣ ሕቶ ካልኣ ውሽጠይ። ከም ክልተ ሰብ ኮይኑ ይዛረብ ኣብቲ ውሽጠይ። ሓደ ሰብ ዝዛረብ ማሕበር ክኣቱ እየ። ሓደ ሰብ ዝዛረብ ሓደ ነገር እደሊ ኣለኹ። እቲ ካልእ ሰብ ከኣ ይምልሽ፣ እንታይ እሞ እቲ ነገር? እቲ ሓደ ከኣ ይምልሽ፣ እንደገና ይቀባበሉ። ክልተ ሰባት ይዛረቡ ማለት እዩ። መንፈስን ነብስን። እቲ መንፈስ ይርኢ ኣሎ ኣብ ርሑቕ ሓደ ነገር፣ ነፍሲ ግን ትሪኦ ስለ ዘየላ ትጸምእ ኣላ ሓደ ነገር። ጸሚኤ ኣለኹ ትብል፣ እንታይ ከም ዝኾነ ኣይትፈልጥን ኣላ። መንፈሰይ ኣብ ውሽጢ ኮይኑ ግን ይምልከቶ ኣሎ። ማሕበር ክኣቱ እየ ምስ በልኩ እንታይ ኢለ መስለኩም? ዝገርመኩም እዩ። ናይ ሓቂ እየ ዝነግረኩም ዘለኹ፣ ከም ዝበልክዎ ከም ዘለዎ እቲ ቃል ክነግረኩም። ናይ ማሕበር፣ ናይ ስዋ ማሕበር፣ ናይ ቆሎ ማሕበር ግን ኣይኮነን ከኣ ኢለ ብውሽጠይ። ዋ፣ እሞ ማሕበር ዝበሃል ናይ ቆሎን ናይ ስዋን ኢና ንፈልጥ ይብል ከኣ እቲ ውሽጠይ እንደገና ሓደ። ግን ንሱ ኣይኮነን ከኣ ትብል ኣብ ውሽጢ ነፍሰይ ወይ መንፈሰይ። ናይ እንጌራን ናይ ብልዕን ማሕበር ከኣ ኣይኮነን ይብል እንደገና ኣብቲ ውሽጠይ። ናይ ገንዘብ ናይ ዕቁብ ማሕበር ከኣ ኣይኮነን። ዋ፣ ዕቁብ ካብ ዘይኮነ፣ ናይ ገንዘብ ማሕበር ካብ ዘይኮነ፣ ናይ ብልዕን እንጌራን ማሕበር ካብ ዘይኮነ፣ ናይ ስዋን ናይ ቆሎን ማሕበር ካብ ዘይኮነ፣ ናይ ምንታይ ማሕበር ዳይ? ናይ ፖለቲካ ማሕበር ኣይኮነን ከኣ ብለኒ ውሽጠይ እንደገና። ጽውጽዋይ ኣይኮንኩ ዝነግረኩም ዘለኹ፣ ምስክር ህይወት እየ ዝነግረኩም ዘለኹ። ሓቂ ከኣ እየ ኣብ ቅድሚ ኣምላኽ እየ ዝዛረበኩም ዘለኹ። ናይ ፖለቲካ እውን ካብ ዘይኮነ፣ ናይ ሃይማኖት ካብ ዘይኮነ፣ ናይ ማሕበር ናይ ብልዕን መስተን ካብ ዘይኮነ፣ ናይ ምንታይ ማሕበር ዳይ? እሞ ካልእ ደኣ እንታይ ማሕበር ኣሎ ኢሉ ናይ መጠረሽታ ሕቶ ኣቕሪቡ ነብሰይ። እንድዒ ግን ሓደ ነገር ማሕበር ክኣቱ እየ፣ ኣብ ሓደ ማሕበር ክኣቱ እየ። ስብሓት ንኣምላኽ ይኹን። በጃኻትኩም እመኑኒ፣ ኣብ ቅድሚ ኣምላኽ ስለ ዝዛረበኩም ዘለኹ። ደሓር ሓደ ግዜ እናሓለፍኩ ከለኹ ኣበይ ኮይነ ይሓልፍ ነይረ መስለኩም? ኣውቶቡስ ቁጽሪ 4 ናይ ኣስመራ። ናበይ ከም ትኸይድ ትፈልጥዋ ኢኹም። ናይ ቀደም ኣውቶቡስ ቁጽሪ 4። ናይ ሕጂ ቁጽሪ ይፈልጦን እየ። ናይ ቀደም ኣውቶቡስ፣ ኣውቶቡስ ሓረጎት ቁጽሪ 4 ናበይ ትኸይድ? መን ኣሎ ዝነግረኒ? ካብን ናብን ትመላለስ ኣውቶቡስ ካበይ ናበይ ትኸይድ? ቁጽሪ 4 ኣውቶቡስ ሓረጎት ናበይ እያ ትኸይድ ነይራ? ኣኽርያ ጎዳይፍ እያ ትኸይድ። ኣንፈታ ካብ ጎዳይፍ መጺኣ ናብ ኣኽርያ ትኸይድ ነበረት። ኣብኣ ተሰቒለ ኸይድ ነይረ። እንዳ ሰዓሪ በጺሐ። እንዳ ሰዓሪ ምስ በጻሕኩ ኣብ ኣውቶቡስ ኮይነ ብእግሪ ኣይኮንኩን፣ ኣብ ኣውቶቡስ እናሓለፈት ኣብታ ሓጻር እኳ ሕሰም ሰዓት እንዳ ገብርኤል ርእየያ እታ ቤተ ክርስቲያን። ንዓ ምስ ረኣኽዋ ኢደይ ናብኣ ዘርጊሐ ኣብዚ እየ ማሕበር ክኣቱ ኢለ። ስብሓት ንኣምላኽ ይኹን። ኣብ እንዳ ገብርኤል እንታይ ማሕበር ኣሎ ኣይፈልጥን እየ። ኣቐዲመ ኸኣ ማሕበር ሃይማኖት ኣይኮነን፣ ማሕበር ቆሎ ኣይኮነን፣ ማሕበር ስዋ ኣይኮነን፣ ማሕበር እንጌራ ኣይኮነን ኢለ ነይረ እየ። ሕጂ እንታይ እየ ኮይነ እንዳ ገብርኤል ኢደይ ኣመልኪተ ሕልፍ ክብል ከለኹ ኣብዚ እየ ማሕበር ክኣቱ ኢለ ካብ ውሽጢ ሓደ ድምፂ ወፂኡ። እንታይ ከም ዘሎ ግን ኣይፈልጥን እየ። ከማይ ኢለ ሓሊፈ ጥራሕ። ሓሊፈ እያ ከይደ። እንዳ ገብርኤል እውን ኣይኣተኹን። ግዜ ሓሊፉ። ድሕሪ እዚ ቃል እዚ ምባለይ መሊሱ ካልእ ቃል ኣብ ውሽጠይ ክድውል ጀሚሩ። ኤሎሄ፣ ኤሎሄ፣ ላማ ሰባቅታኒ ዝብል። ዋ። እንታይ ኢኻ ትዛረብ ዘለኻ ትብሉ ትኽእሉ ኢኹም። መጽሓፍ ቅዱስ ኣይፈልጥን እየ በቲ እዋን እቲ። ቃል ኣምላኽ ኣይፈልጥን እየ። እንታይ እዩ እዚ ዘረባ እዚ ክትብሉ ትኽእሉ ኢኹም። እዚ ዘረባ እዚ ዘረባ ኣምላኽ እዩ። ኣነ ኣይኮንኩን ዝዛረቦ ነይረ፣ ምኽንያቱ ኣይፈልጦን እየ። ኤሎሄ፣ ኤሎሄ ደኣ ካበይ ኣምጺኻዮ ክትብሉኒ ትኽእሉ ኢኹም። ታሪኹ ነዊሕ እዩ። ግን ኣብ ሓደ ጽሑፍ ረኺበ ሓደ መዓልቲ ርእየ። ኣብ ሓደ ቤተ ክርስቲያን ከይደ ቆልዓ ዝጥመቕ ነይሩሲ፣ ኣብቲ ዝጥመቐሉ ዝነበሩ ደገ ሰማይ፣ ደገ ሰላም ዳ ይቕሬታ፣ ኣብቲ ደገ ሰላም ጽሑፍ ጥቕስታት ነይሩ። ኢድ ጽሕፈት ድማ ጽቡቕ ጽሕፈት ስለ ዝጽሕፍ፣ ካብ ቀደመይ ማለት እዩ፣ ምስ ረኣኹስ ጽቡቕ ጽባቐ ጽሕፈት ርእየ። እዋ፣ ሃለቃታት ደኣ ካበይ ኣምጺኦሞ እዮም ከምዚ ዝኣመሰለ ጽቡቕ ጽሕፈት ክጽሕፍ ዝኽእል? ኣብ ደገ ስሪሖሞ ክኾኑ ኣለዎም ኢለ ሓሲበ። እናዞረት ዓይነይ እናዞረት ብዙሕ ጥቕሲ ነይሩስ ኣብ ሓንቲ ግን ዓሪፋ። ኤሎሄ፣ ኤሎሄ፣ ላማ ሳባቅታኒ ትብል ጽሕፍቲ ምስ ረኣየት፣ ገሪሙኒ። ዘይፈልጣ ቋንቋ ስለ ዝኾነ ስሒቐ። ምሳይ ነይሩ ሓደ ዓርከይ ትንክፍ ኣቢለዮ። ረኣያ እሞ እዚኣ ኦሮምኛ እያ መስለኒ ኢለዮ። ኦሮምኛ እያ መስለኒ፣ ምኽንያቱ ዘይርዳእካ ቋንቋ እያ። ኩሉ ብትግርኛ እዩ፣ እዚኣ ግን ንበይና ኦሮምኛ ክትኮን ኣለዋ ኢልና ስሒቕና ክልቴና። ስሒቕና ካብ ምግራመይ ተላዕለ ኣጽኒዐያ እታ ጥቕሲ። ብኣእምሮይ ሒዘያ። ዳሕራይ ምስዚ ዓርከይ መማህርተይ እዩ ነይሩ። ክሓልፍ ከለኹ መንገዲ ተራሪአዮ ወይ ተተራኺብና፣ ዓው ኢለ ኣብ ማእከል ከተማ፣ "ኤሎሄ፣ ኤሎሄ፣ ላማ ሰባቅታኒ" ይብሎ ብምልእታ። ክርትም ኢሉ ከዓ ስሕቕ ንሱ፣ ኦሮሞ ስለ ዝመሰለና እዩ። እሱ ከዓ ክርትም ኢሉ ስሒቑ፣ "ሄይ፣ ኤሎሄ፣ ኤሎሄ" ይብለኒ ከዓ እሱ። ንዓይ ከም ሽመይ ገይርዎ ማለት እዩ። ኣነ ግን ካብ ውሽጠይ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" እብል ነይረ። ብርግጽ ከዓ ክነግረኩም፣ ብቓላት ትግርኛ፣ ብቓላት ኣፈይ ከዓ፣ "ወእግዚኣብሔር፣ እንታይ እዩ ምንባረይ? ንምንታይ እየ ዝነብር ዘለኹ?" ዝብል ሕቶ ከዓ ውሽጠይ ነይሩኒ። ከይተረድኣኒ ከዓ እታ ቃል ከምኡ ትብል ጀሚራ። ድሕሪ እቲ እንዳ ገብርኤል ኢደይ ኣመልኪተ ኣብዚ ክኣቱ እየ ማሕበር ምባለይ፣ ድሕሪ ሓደ ዓመት ከባቢ ነፍሰይ ኣብ እንዳ ገብርኤል ረኺበያ። ኣብኡ ወንጌል ይንገር ከም ዘሎ ሰሚዖም ሰባት ዓዲሞምኒ፣ ሒዞምኒ ከይዶም። ረሲዐዮ እቲ ዝበልክዎ፣ እንዳ ገብርኤል ምስ ከድኩ፣ ኣብታ ቦታ ኮፍ ምስ በልኩ፣ ወንጌል ሰሚዐ ጎይታ ምስ ተቐበልኩ፣ ብምሉኡ ንድሕሪት ተመሊሱ ሪዋይንድ ገይሩ ኩሉ ዝብሎ ዝነበርኩ ክዝከረኒ ጀሚሩ። መጽሓፍ ቅዱስ ክነብብ ምስ ጀመርኩ ድማ፣ "ኤሎሄ፣ ኤሎሄ፣ ለማ ሰባቅታኒ" ኣብ ወንጌል ማቴዎስ ረኺበያ። በስመ ኣብ ኢለ ሰንቢደ። ትርጉማ ከኣ ኣብኡ ምስ ረኸብኩዋ፣ እሞ እቲ ውሽጠይ ዝብሎ ዝነበረ፣ ንምንታይ ይነብር ኣለኹ ዝብሎ ዝነበረስ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" እናበለ መንፈስ ቅዱስ ብዘይ ንገርህታ ይጽልየልኩም ዝብሎ ቃል ናይ ሮሜ 8 ምዕራፍ ድማ ትዝ ኢሉኒ፣ መጽሓፍ ቅዱስ ከንብብ ምስ ጀመርኩ ማለት እዩ። ለካ መንፈስ እግዚኣብሔር ገና ንምምጻእይ ኣብ ምድሓን ከይበጻሕኩ ይልምነለይ ነይሩ፣ ስለይ ይዛረብ ነይሩ እናበልኩ ክድነቕ ጀሚረ። ነፍሰይ ሓደ ነገር ትደሊ ኣላ፣ እንታይ እዩ ኣይፈልጦን እብል ነይረ። ለካ እቲ ዘይፈልጦ ዝነበርኩ፣ "ኣቱም ጽሙኣት ኩልኹም ናብ ማያት ንዑ" ዝብል ኣብ ኢሳያስ ምስ ረኣኹ፣ እቲ ጽምኣት ናይ ውሽጠይ ማያት ይናፍቕ ነይሩ። ኣየናይ ማይ? ማይ ዕረፍቲ። የሱስ ክርስቶስ ወዲ ኣምላኽ ነይሩ። ሽዑ ግን ፍልጠት ኣብ ርእሰይ ስለ ዘይነበረ፣ ቃሉ ስለ ዘይፈልጥ፣ የሱስ ምዃኑ ኣይተረድኣንን። ግን ሓደ ነገር ትብል ነይራ ነፍሰይ። እቲ ሓደ ነገር ነፍሰይ ምስ ረኸበቶ ዓሪፋ። ኣብ ቃሉ ኩሉ ረኺበዮ። ጎይታ ምስ ተቐበልኩ፣ እቲ ናፍቖት ነፍሰይ ረኺበዮ። ናብ ዕረፍቲ ማይ ህይወት ምስ ኣተወት፣ እቲ ዕረፍቲ ማይ ህይወት ድማ ንነፍሰይ ምስ ዓረፋ፣ ነፍሰይ ዓሪፋ። እዚ ማይ ዕረፍቲ ድማ መንፈስ እግዚኣብሔር እዩ። ናብ ማያት ዕረፍቲ ክመርሖም እየ ዝብሎ ቃል። ኣብ ጽሙእ ወሓይዝ፣ ኣብቲ ንቑጽ ከኣ ማይ ክኽዑ እየ ዝበሎ ቅድም ዝነበብኩልኩም ኢሳያስ 44:3 ክሳዕ 4። ነፍሰይ ጽምኣት ነይርዋ። ጽምኣት ህይወት፣ ጽምኣት ምድሓን፣ ጽምኣት በረኸት ኣምላኽ። ሃሌሉያ። ጽምኣት ወንጌል፣ ጽምኣት ጽድቂ፣ ጽምኣት ቅድስና፣ ጽምኣት ወዲ ኣምላኽ የሱስ ክርስቶስ፣ ጽምኣት ሰማይ፣ ጽምኣት መንግስቲ እግዚኣብሔር ነይርዋ። ትፈልጦ ግን ኣይነበረት እንታይ ትጸምእ ከም ዝነበረት። ግን ሓደ ነገር ጸሚኣ። እቲ ካልእ ኩሉ ኣይኮነን፣ ኣይኮነን፣ ኣይኮነን ዝበለቶ ዕረፍትን ርውየትን ክህብ ዘይክእል ምዃኑ ተረዲኣቶ ነይራ። ሎሚ ብሩኻት ኣሕዋተይ በዚ ቃል እዚ ክዛዝመልኩም። ነፍስኹም ሓደ ነገር ትጸምእ ከም ዘላ ዝፍለጠኩም። ምናልባት ከምቲ ንዓይ ዝነጸረለይ ጽምኣት ዝበሃል ነገር ኣይነጸረልኩምን፣ ግን ሓደ ነገር እደሊ ኣለኹ፣ ግን እንታይ ምዃኑ እንድዒ ተረድኣንን ትብሉ ሰባት ተደሃሊኹም ኣነ ክነግረኩም። ነፍሲ ሰብ ብእንጌራ ኣይትዓግብን እያ። ነፍሲ እየ ዝብል ዘለኹ፣ ስጋ ሰብ ኣይኮንኩን። ከብዲ ሰብ ኣይበልኩን። ከብድና ብእንጌራ ክዓግብ ይኽእል እዩ። ጎረሮና ድማ በዚ ካብ ምድሪ ንሰትዮ ማይ ክረዊ ይኽእል እዩ። ጎይታ ግን ኢሉ፣ ካብዚ ማይ ሰቲ ዘበለ ተመሊሱ ክጸምእ እዩ። ክንደይ ግዜ ሰቲና ኣብ ህይወትና፣ ክንደይ ግዜ ኸኣ ጸሚእና፣ ክንደይ ግዜ ናብ ማይ ኬድና። መንፈስ እግዚኣብሔር ናብ ውሽጥና ምስ ኣተወ ግን፣ ሓንሳእ ንኹሉ እዋን ዕረፍትን ምጽንናዕን ከይደለናዮ ባዕሉ እናመጸ ይመልኣና። በብእዋኑ ኣብ ዘዘድለየና ግዜ ሩፍታን ርውየትን እናኾነ ውሽጥና ይነትዕ ኣሎ። ማይ ኣብቲ ጽሙእ፣ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ ከፍስሶ እየ። ኣርባዕተ ነጥቢ። ዝበለ ኣምላኽ። ማይ ኣብ ጽሙእ ኣብ ህይወተይ ኣፍሲሱ፣ ሃለሉያ። ወሓይዝ ኣብቲ ንቑጽ ኣብ ህይወተይ ኣፍሲሱ፣ ሃለሉያ። መንፈሱ ድማ ኣባይ ኣብ ዘርእይ ከኣ እሪኦ ኣለኹ ሕጂ። ጽባሕ ድማ ሓደ ነገር ክኸውን እዩ ኣብ ሓድገይ፣ ድሕረይ ድማ ዘርእይ ኣብ ዝወልድዎም ደቂ ደቀይ ከኣ ክኽዑ እዩ። ኪዳን ስለ ዝኾነ፣ ኪዳን ኣይጥለምን እዩ። ምስ በለ እንታይ ኢሉ መስለኩም? በረኸተይ ከኣ ኣብ ሓድግኻ። ረኣዩ። በረኸት እምበኣር ምስ ምፍሳስ መንፈስ እግዚኣብሔርን ቃል እግዚኣብሔርን ምስ ምድሓን ሰባት ተሓሒዝዎ ኣሎ። ስለዚ በረኸት ምድሓንካ እዩ። በረኸት ማለት እቲ ኣብ ውሽጥኻ ኣትዩ ዘሎ መንፈስ ቅዱስ እዩ። በረኸት ማለት ኣብ ውሽጥኻ ኣትዩ ዘሎ ዋሕዚ ህይወት እዩ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እሞ ሎሚ ንጎይታና ንኢየሱስ ክርስቶስ ዘይተቐበልኩሞ ሰባት ተደሃሊኹም ዕድመ ክገብረልኩም። ነፍስና ዘዕረፈ፣ ርውየትን ሰላምን ዝኾነና፣ ሩፍታን ዕረፍትን ዝሃበና ቃሉን መንፈሱን እዩ። ቃሉ ኣብ ውሽጥና ምስ ኣተወ ምድሓን ረኺብና፣ መንፈሱ ኣብ ውሽጥና ምስ ኣተወ ዕረፍቲ ረኺብና። ስለዚ ሎሚ ንጎይታና ንኢየሱስ ብምቕባል ምድሓን ርኸቡ። ክርስቶስ የሱስ ጎይታን ኣምላኽን ጌርኩም ምስ ተቐበልኩሞ፣ ምድሓን ምስ ረኸብኩም፣ ውሉድ ኣምላኽ ስለ እትኾኑ፣ ንኹሎም ደቂ ኣምላኽ ውሉድ ንዝኾኑ ዝወሃብ መሰል ውልድነት ከኣ መንፈስ ቅዱስ ናብ ውሽጥኹም ክውሕዝ እዩ። እዚ መንፈስ እዚ ናብ ውሽጥኹም ምስ ወሓዘ፣ ጽምኣት ህይወትኩም ክረዊ እዩ። ብገንዘብ ዝሽየጥ ዘይኮነ፣ ብገንዘብ ዝዕደግ ዘይኮነ፣ ብኸምኡ ወይንን ጸባን ተሻየጡ ከም ዝበለ፣ ብኸምኡ በረኸትን ራሕስን ካብ ኣምላኽ ንሻየጥ፣ ካብ ኣምላኽ ንቕበል ማለት እዩ። ኣብቲ ንቑጽ መንፈሰይ ከፍስስ እየ ስለ ዝበለ፣ ንቕጺ ህይወትኩም ሰላም ኣልቦ፣ ዕረፍቲ ኣልቦ፣ ሩፍታ ኣልቦ ዝነበረ ንቑጽ ህይወትኩም፣ እዚ መንፈስ እግዚኣብሔር፣ መንፈስ ቅዱስ ናብ ውሽጥኹም ምስ ኣተወ፣ ክልስልስ፣ ክትርክስ፣ ክረዊ፣ ክዓርፍ እዩ፣ ክመልእ እዩ። ድሕርዚ መንፈሱ ኣባኻትኩምን ኣብ ዘርእኹምን፣ በረኸቱ ኸኣ ኣብ ሓድግታትኩምን ክኸውን እዩ። ስለዚ ንዘርእኹምን ንሓድግታትኩምን በረኸት ክትኮኑ እንተ ደኣ ኾንኩም፣ ሎሚ ናብቲ ምንጪ በረኸት ናብ የሱስ ክርስቶስ ክትመጹ ዕድመኩም ኣለኹ። ምንጪ በረኸትና የሱስ ክርስቶስ እዩ። የሱስ ዘለዎ ሰብ ብሩኽ እዩ፣ ብፁዕ እዩ። እቲ ክርስቶስ የሱስ ዘለዎ ሰብ መርገም የብሉን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ረድኤት ደልየ ናባኻ እንተእወኹ።